ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ ከመይ ቀኒኹም? ትማሊ ካልኣይ ክፋል ብዛዕባ ታሪኽ ክድዓት ከይድገም ዝብል ኣርእስቲ ዝሓዘ መደብ ኣቕሪበ ነይረ። ሎሚ ቁሩብ ድሕሪት ተመሊስና፣ እዚ ኩሉ ዝገልጾ ዝነበርኩ ኣብ ዝሓለፈ 3 ወርሒ ንዕኡ ክርዳእና እንተኮይኑ፣ እዚ ሕጂ ከምዚ ናይ ሎሚ ተልዒሉ ዘሎ ጸገማት ኮይኑ ዝረአ ዘሎ፣ ብፍላይ ከዓ ነዚኦም ያንግ ጀነሬሽን፣ ሓድሽ ወለዶ፣ እዚ እኳ ካብ 60ታት፣ ብፍላይ ከዓ ካብ 69 ቀፂሉ ክሳብ 1981፣ ካብኡ ከዓ ምምስራት ናይ ህዝባዊ ሓይልታት ኣብ መንጎ መፂኡ፣ ድሕሪኡ ከዓ ምምስራት ናይ ህዝባዊ ሓይልታት መፂኡ። እዚ ኩሉ ከበይ መፂኡ ክትብል ከለኻ፣ እቲ ቀንዲ ካብ 61 ክሳብ 69 ክትሪኦ ከለኻ፣ እቲ ሰውራ ማለት ኣብ ሓሙሽተ ክፍልታት ተመቒሉ ይሰርሕ ነይሩ። ርክባት ከዓ ኣይነበረን ኣብቲ መንጎ ተጋደልቲ ኣብኡ ዝነበሩ። እቲ ከባቢታት ዝነበሩ፣ ጋሽ በርካ ዝነበረ ጥራይ ጋሽ በርካ፣ እቲ ኩነታት ኣብ ጋሽ በርካ ዘሎ እዩ ዝፈልጥ። ሳልሳይ ክፍሊ ዝነበረ ኣነ ሓደ ካብኦም ኣብኡ ስለ ዝነበርኩ፣ ኣብ ሰራየን ኣከለጉዛይን ክሳብ ጫፍ ናይቲ ዶብ ናይ ደንከል ትበፅሕ፣ ራብዓይ ክፍሊ ከዓ ኣብ ደንከል ኣብቲ ከባቢ ቀይሕ ባሕሪ ኣብኡታት ዝርጋሐ፣ ሓምሻይ ክፍሊ ዳሕራይ ምስ መፀት ከዓ እቲ ከባቢ እምቤረሚ ክሳብ ኣብ መንጎ ክፍሊ ናይ ካልኣይ ክፍልን ራብዓይ ክፍልን ኣብኡታት ንእሽቶ ጫፍ ተዋሂብዎም ነይሩ ኣብኡ ነይሩ። ሕጂ እዚ ኣነ ኩሉ ዝገልፆ ዝነበርኩ፣ እዚ ታሪክ እዚ ከይድገም ዘበለኒ እንታይ ማለት እዩ? ንድሕሪት ተመሊስና ሕጂ ክንርእዮ ኣገዳሲ ኮይኑ ይረኣይ። እቲ ምስጢር ፍሽለት ናይ ተጋድሎ ሓርነት ኤርትርያ ክበሃል ከሎ፣ ብዛዕባኡ ብዙሕ መጻሕፍቲ ተጽሒፉ። ክትጽሕፍ ትኽእል ኢኻ። ስቕ ኢልካ ማለት ከም እዚኣ ናይ ተጋድሎ ሓርነት ከምዚ ተኣምር ፈጢራ፣ ኩሉ ማለት ኣብ ሜዳ ዝካየድ ዝነበረ ጅግንነት ንሶም እዮም ገይሮሞ። ምሕዝነት ናይ ሰውራ ኤርትርያ ምስ ዓለም ዘላለዩ ንሶም እዮም። ኩሉ ብዛዕባኡ ክትጽሕፍ ትኽእል ኢኻ። ግና ሎሚ ከቕርቦ ተዳልየ ዘለኹ ንዓይ ማለት ኣብኡ ስለ ዝነበርኩ ወሳኒ ኮይኑ ይረኣየኒ። ምስጢር ፍሽለት ተጋድሎ ሓርነት ኤርትርያ ከበይ ተበጊሱ ክትብል ከለኻ፣ ኣብቲኣ ጉባኤ ናይ ኣዶብሓ ካብ ዕለት 13 ኣጎስት ወርሒ 7 ማለት እዩ ክሳብ 25፣ 13 መዓልቲ ኣብዚ ጉባኤ ኣዶብሓ ዝተኻየደ ዘተ ንሱ ወሳኒ፣ ንሱ ፍሽለት ናይ ተጋድሎ ሓርነት ዘምርሕ ንሱ እዩ። እቲ ውሳኔታት ኣብኡ ዝወፀ። ሓንቲ ከዓ ቀንዲ ሕጂ ኣነ ዘይኮንኩ፣ ስዉእ ገዲም ተጋዳላይ ዑስማን መሓመድ እድሪስ ኣቡ ሸነብ ዝበሃል። እዚ ማለት ምስ በዓል ስዉእ ሓምድ እድሪስ ዓወተ ካብቲኦም ሸውዓተ ካብ ሱዳን ወፂኡ ኣብ ሰውራ ዝተሳተፈ ሰብ እዩ። ኣብቲ ኣዶብሓ ከዓ ሓደ ካብቲኦም ማለት ገዳይም ዝበሃሉ ተጋደልቲ በዓል ንሱ ነይሮም፣ በዓል ማሕሙድ ዲናይ ነይሮም። ኩሎም እቲኦም ናይ 60ታት ዝወፁ ኣብኡ ተሳቲፎም ነይሮም። 160 ዝኾኑ ገዳይም ተጋደልቲ ነይሮም። ሓንቲ ቁሩብ እቲ ጉባኤ እቲ ዲስካሽን ትርር ክብል ከሎ ብዙሕ ኣድላይ ዘየድላይ ዘረባታት ክዛረቡ ከሎ ኣቡ ሸነብ ተሲኡ ህድእ ንኸብሎ 5 ደቂቕ ኣፍቅዱለይ ይብል ነይሩ። 5 ደቂቃ ሓቲቱ ከዓ ይዛረብ። ሓንቲ ካብቲኦም ሕጂ ንሱ ዝበላ ቅድሚ 3 ወርሒ፣ እዚ ሕጂ ኣብ 1966 ዝበላ ቃል እያ ኣብ ሓንጎለይ ሰፊራ ስለ ዘላ፣ ንዓ ሎሚ ክትሰምዕዋ ኣለኹ። ቅድሚ መዛዘሚ ናይቲ ጉባኤ፣ እቲ ጉባኤ ከዓ ብቋንቋ ዓረብ ይካየድ ስለ ዝነበረ፣ እዚ እኳ ሓደ ከም ጌጋ ዘቕረብኩ፣ ንሳቲ ሕብረተሰብ ኣብኡ ዘሎ ብሄራት ናትና ትሽዓተ ብሄራት ስለ ዘለና ተሳቲፎም ነይሮም ማለት እዩ። ይብዝሑ ይሕዱ ኣብኡ ዘይተሳተፈ የለን። ኩናማ ነይሮም፣ በነዓምር ነይሮም፣ ብሌን ነይሮም፣ ትግሬ ነይሮም፣ ኩሉ እዚ ማለት ኣብኡ ተሳቲፎም። ሕጂ ዝገርመካ እቲኦም ዓረብ ዝዛረቡ ዝነበሩ እቲኦም ኣብ ዩኒቨርሲቲ ዝወድኡ ወይ ከዓ ከይወድኡ ዝመፁ ኣብ ካይሮ፣ ኣብ በግዳድ፣ ኣብ ሲርያ፣ ንሕና ከዓ ቁሩብ ማለት ቋንቋ ዓረብ ኣብቲ ከባቢና ዝተምሃርናዮ ናይ ትምህርቲ ዘይኮነስ፣ ናይ ቤት ትምህርቲ ዘይኮነስ ከምዚ እዚኦም እኳ ሕጂ እቲኦም ብቁፅሪ እንተሪኢኻዮም ገለ 30 ይኹኑ። እቲ ጉባኤ ተሳተፍቲ ከዓ 160 ነይሮም። እንታይ ማለት እዩ? እቲ 130 እቲ ዘተ ዝካየድ ዝነበረ ኣብ ኣዶብሓ ግና ከም ተርጎምቲ ቋንቋ ትግረ ዝዛረብ ሓደ ክልተ እቲኦም ካብ ሱዳን ዝመፁ ወይ ከዓ ካብ ካይሮ ወይ ካብ በግዳድ ዝተምሃሩ ርብዒ ሰዓት እቲ ዘተ ፀሚቖም ይትርጉምሎም ብትግረ፣ ብብሌን፣ ብሳሆ፣ ብኩሉ ከምኡ ነይሩ። ስለዚ ኣነ ኣዶብሓ ተሳተፈ እቲ ዘተ እቲ ውዲታት ኣብኡ ማለት ተዳልዮምሉ ዝመፁ ንሶም ማለት ኣብኡ ኢድ የብሎም። እዚኣ ኣገዳሲት እያ። ሕጂ ኣዶብሓ ጉባኤ ክንብል ከሎና ወይ ከዓ ጀብሃ ክንብል ከሎና ወይ ቅያዳ ዓማ ክንብል ከሎና ኩሉ ሰብ ማለት ብኣልማማ ሕጂ ኩሎም ቀተልቲ እዮም፣ ሰረቕቲ እዮም፣ ከምኡ ክበሃል እዚ ኣብቲ መፃሕፍቲ ዘንበቦ ዘለኹ ጌጋ እዩ። እቲ ቋንቋ ዓረብ ማለት ክትዛረብ ትኽእል ኢኻ። እቲኦም ከዓ ዩኒቨርሲቲ ዝወድኡ ወይ ዘይወድኡ ከዓ ኣብኡ ዝመፁ መፃሕፍቲ ኣንቢቦም ቁሩብ ማለት እቲ ዘቕርብዎ ዝነበሩ ነቲ ኣብኡ ዝተሳተፈ ልዕሊ ዓቕሙ ስለ ዝኾነ ሰምዓካ ምስማዕ። በዓል ኣቡ ሸነብ ከዓ ገሪምዎም። ኣብኣ ክመፅእ ኣቡ ሸነብ ተሲኡ እዚኣ ከዓ እቲኣ ዕለት እቲ ጉባኤ ኣዶብሓ ከይተዛዘመ ከሎ ዕለት 24 ተሲኡ እቲ ጉባኤ ኣብ ኣጉስት 1969 ዕለት 25 ተዛዚሙ። ቅድሚኣ ከይተዛዘመ ከሎ ኣነ ኢሉ ናይ መጨረሽታ ንእሽተ ቃል ዕድል ክትቡን ኢሉ ተሲኡ ብድድ ኢሉ ተዛሪቡ። ሕጂ እቲኣ ቃል ዝበላ፣ ማለት ብቋንቋ ዓረብ ከምቲ ንሱ ዝበላ ተቕርባየ ዳሕራይ ብትግርኛ ክትርጉሞ። يا أولادنا ኢሉ الكلام ده اللي أنا كنت أسمعه 10 يوم ما في تفاهم وما في وحدة. أنتوا اللي شاركتوا في هذا المؤتمر، أنا متأكد بعد 3 شهور ستعودوا تحت الشجرة هذه وتحرقوها حرق. ኣነ እዚ ኩሉ ዝከታተሎ ዝነበርኩ፣ ሰምዖ ዝነበርኩ፣ ገሊኡ ከዓ ዝተረዳእኒ ዘይተረዳእኒ ከዓ ብዙሕ ኣሎ። እዚ ዘተ ተካይድዎ ዝነበርኩም ንስኹም ካብ ደገ ዝመፅኦም ማለት እዮም፣ ደቅና ኢሉ ምሁራት ደቅና ካብ ደገ ዝመፅኹም፣ በቲ ንዓይ ዝተረዳእኒ ክዛረብ እንተኮይነ ንስኹም ሲ ነዚኣ ሰውራ ሲ ኣብ ዓወት ኣይክተምርሑዋ ኢኹም። ግና ተመሊስኩም ድሕሪ 3 ወርሒ እዚኣ ኦም ፅላል ሂባትና ዘላ ትሕቲ ኦም ነይሩ እቲ ኣዶብሓ ዓባይ ኦም ነይራ። ፅላል ሂባትና ዝነበር መፂኹም ድሕሪ 3 ወርሒ ሓዊ ክትባርዑ ትእትውላ። ኢማጂን እዚ ሓደ ምኩር ተጋዳላይ እዩ። ምስ በዓል ሓምድ እድሪስ ዓዋተ ማለት ተሳተፈ ሰብ እዩ። ድሕሪ 3 ወርሒ ምስ በለ ኣነ ሕጂ ቁሩብቲ ናይ ጉባኤ ኣዶብሓ ከንብብ ኣምስየ ትማሊ ምሸት። እቲ ዶኩሜንት ከዓ ኣዝዩ እቲ ኩሉ ዝእክቦ ዝነበርኩ ሕጂ ስቕ ኢልካ እዚ ሕጂ ኩሉ ተዳልዩ ዘሎ ኮፒ ገይረ፣ እቲ መፅሓፍ ከዓ ካብኡ ዝወፅእ ስለ ዝኾነ ኣብኡታት ማለት ኩሉ ኣኪበ ኣለኹ እቲ ዶኩሜንት። ኣቡ ሸነብ እንታይ ኢሉ? ድሕሪ 3 ወርሒ ኣብዚኣ ቦታ፣ ኣብዚኣ ኦም ፅላል ሂባትና ዘላ ኣብኣ ተመሊስኩም ሓዊ ክትእትውላ ኢኹም እዚኣ ኦም ምስ በለ፣ ኢማጂን፣ እዚ ዘረባ ዕለት 24 ኣጉስት 1969 ነይሩ። 25 ጉባኤ ተዛዚሙ ኣብ ኣጉስት ማለት እዩ። ኣብ 69 ተዛዚሙ፣ 26 ቅያደ ልዓማ ኣኸባ ኣካይዳ። ኣነ ኸዓ ኣባል ስለ ዝነበርኩ ኣብቲ ኣኸባ ነይረ። ከይጀመርና ከሎና እቲ ውሳኔታት ካብ ጉባኤ ኣዶብሓ ዝወፀ ብዙሕ ነጥብታት ነይሩ። ፀሚቖም ካብኡ ከዓ ከመይ ከም ተኻየደ ኣዋጅ ወፂኡ። እተን ወሰንቲ ነጥብታት ኣብ ጉባኤ ኣዶብሓ ዝቐረባ፣ ንሕና ሓደ ካብቲኦም ኮሚቴ ነዚ ፀሚቖም ናይ 13 መዓልቲ ዝተኻየደ ጉባኤታት ክንፀምቕ ገለ ሽዱሽተ ኣባላት ተመሪፅና ኢና። ሓደ ካብኦም ብፃይ ፕሬዚደንት ኢሳያስ ነይሩ፣ መሓመድ ዓሊ ዑማሩ፣ እብራሂም ጅሜል፣ ኣነ ከዓ ሓደ ካብኦም፣ ዑስማን ዓጂብ፣ ዓምር ጣህር ሸሃቢ፣ ሽዱሽተ ኣባላት ተመሪፅና። ነዚ ኩሉ ዝካየድ ዝነበረ ፀሚቕና ማለት ክነቕርቦ ከም ሪዛልት፣ ከምቲ ናይ መደምደምታ ናይቲ ጉባኤ ኮይኑ ዘርጊሕናዮ። ንፅባሒቱ ተቐቢሎሞ ከዓ ኣድሚፆም ኩሎም ማለት ፀገም የለን ኢሎም ተቐቢሎም። ሓንቲ ካብቲ ኣገዳሲ ማለት ካብቲኦም ሽዱሽተ ነጥብታት ነይሮም ወሰንቲ። ሓንቲ እዚኣ ቅያዳ ካብ ጉባኤ ኣዶብሓ ተመሪፃ ዘላ ግዝያዊት ቅያዳ እያ። القيادة العامة المؤقتة ትበሃል ማለት ግዝያዊት ቅያዳ ዓማ። እቲ ንዓኣ ተዋሂባ ዘሎ ስራሕ ካብቲ መዓልቲ ጉባኤ ኣዶብሓ ተዛዘመሉ 25 ኣጉስት 1969 ልክዕ ኣብቲኣ መዓልቲ 1970 ዕለት 25 ኣጉስት ናሽናል ኮንፈረንስ ጉባኤ ናይ ክተካይድ። ሳልሰይቲ ከዓ እዚ ሕጂ ናይ ኣብ ደገ ዘሎ ጭፍ ናይ ጀብሃ መጅልስ ኣልኣዕላ ዝበሃል ላዕለዋይ ባይቶ ኣብኡ ዓዲምካ ኣብኡ ክውሰን ኩሉ ማለት ይቕፅሉ እንተኮይኖም ወይ ከዓ ሓድሽ ላዕለዋይ ባይቶ ይፍፀም ማለት ከምዚ ናይ ሚሊተሪ ኣብ ሜዳ ኣሎ፣ ናይ ፖለቲክ ዝመርሕ ከዓ ኣብ ደገ ኣሎ። ሽዑ በዓል ስዉእ ዑስማን ሰቤ፣ እድሪስ መሓመድ ኣደም እዚኦም ወዘተ፣ ዑስማን ጎላይዶስ ኣብቲ ኣዶብሓ ኣይተፀውዑን ነይሮም። ብዛዕባኡ ሕጂ እቲ ጉባኤ ወሲኑ ብዛዕባ ላዕለዋይ ባይቶ ኣልመጅልስ ኣልኣዕላ ውሳኔታት ከይውሰን ነዚ መፅእ ዘሎ ጉባኤ ኣብኡ ማለት ክሳብ ናሽናል ኮንፈረንስ ዝበሃል ኩሉ ህዝቢ ዘሳትፍ፣ ፖለቲከኛታት ኣብ ደገ ዝፀንሑ፣ ማሕበራት ከዓ ዝተፈላለየ ማሕበራት ኣብ ደገ ዘለዉ ሰውራ ኣብ ኣውሮፓ ይኹን ኣሜሪካ ኩሎም ተዓዲምካ ኣብኡ ማለት ናሽናል ኮንፈረንስ ክኸውን ከሎ ንኩሉ ማለት ዘሳትፍ ክኸውን ኣለዎ። ሰለስተ። ራብዓይቲ ከዓ እዚ ሓሙሽተ ክፍልታት ዝነበረ ናይ ምትሕንፋፅ ተወሲኑ ከዓ ኣብ ክሳብ 4 ወርሒ እንተነዊሓ ድሕሪ 4 ወርሒ ማለት ወዲእና ክንኸውን ኣለና እቲ ኩሉ ክፍልታት ብሓባር። ሻድሸይቲ ከዓ ቅያዳ ልዓማ እቲ ቀንዲ ስራሕ ሕጂ እዚ ኣብ ሜዳ ዘሎ ፍልሊ ዝነበረ ኣብ መንጎ እቲኦም ሓለፍቲ ናይ ክፍልታት ዝነበሩ ዘይስምምዕ ውሳነ ወፂኡ እቲኦም ሓለፍቲ ናይ ክፍልታት ዝነበሩ መናጥቕ ይበሃሉ ኣብቲ ሓድሽ መርሕነት ከይኣትዉ ውሳነ ወፂኡ ነይሩ። ኣይኣተውን ከዓ። ብፃይ ዑማሮ ነይሩ፣ ዲናይ ነይሩ፣ ዑመር እዛዝ ተሰዊኡ ነይሩ፣ ካልእ ንዕኡ ዝውክል። ሓምሳይ ክፍሊ ከዓ ዓብደላ እድሪስ ነይሩ። ዳሕራይ ከዓ ኩሎም እዚኦም ከይኣትዉ ተኢሉ ዓብደላ እድሪስ ከዓ ኣነ ኣይኮንኩን ኢሉ፣ ግዝያዊ ስለ ዝኾንኩ ኣነ ሓላፊ ናይ ሓምሳይ ክፍሊ ኣይነበርኩን፣ ኣትዩ ኣብቲ ቅያደ ልዓማ። እዚ ሕጂ ኣብቲኣ ኣኸባ ዝገበርዋ ዕለት 26 ኣጉስት 1969፣ እዚ ኩሉ ኣብ ጉባኤ ዝወሰኖ ውሳኔታት ኣይምልክተናን እዩ። እዚ ሲ ንዓና ከም ቀይዲ እዚአን ነጥብታት ንዓና ከስርሓናን እዩ። ሕጂ ንሕና ሎሚ ከም ቅያዳ ልዓማ ተመሪፅና ስለ ዘለና ሓድሽ ውሳኔታት ክንውፅእ ዳ እምበር፣ ንሕና ከዓ ናይ ምንታይ እቲ ሓድሽ? ኣነ ሓደ ካብቲኦም ሕጂ ሕቶ ዘቕረብኩ፣ እቲ ጉባኤ ስራሕ ተዋሂብዋ እዚኣ ቅያዳ ልዓማ በቲ ጉባኤ ዝተዋሃባ ማለት መምርሒ ብኡ ክትሰርሕ ዳ እምበር፣ ሕጂ ሓድሽ መምርሒታት ኣውፅእ ኣይበሉናን። እዚአን ነጥብታት ክነተግብር ዳ እምበር ካልእ ኣሎ ማለት ብዙሕ ስራሕ ኣሎ ዝፅበየና ኣሎ ኢሎም። እዚኣ ቀዳማይ ነገር፣ እዚኣ ግዝያዊት ቅያዳ ዝበሃል ዘሎ እዚኣ ኣይንቕበላን እዩ። ማለት ሕጂ ወርሒ 7 ኣሎና፣ ፅባሕ ክሳብ ንሕና ምንቅስቃስ ኣብ ደገ ልኡኽ ክንሰድድ ኢና ላዕልን ታሕትን እናበልካ ክሳብ ኣብ ሜዳ ከዓ ጫፍ ንጫፍ ክትበፅሕ እዚ ዓመት ውሒዱ። እሞ ክንደይ የድልየኩም ግዜ? ድሓን እዚኣ ሕጂ ክንውስና ኣይንኽእል ኢና። ናምበር 1። ናምበር 2፣ ላዕለዋይ ባይቶ ኣልመጅሊስ ኣልኣዕላ እዚ ንሕና ሲ ክሳብ ዓመት ኣይንፅበን ኢና። ልኡኽ ሰዲድና እቲ ቤት ፅሕፈታት ኣብ ደገ ዘሎ ከረክቡና። ኣየ ሳልሳይ ከዓ እዚ ናይ ምትሕንፋፅ ዝበሃል ዘሎ ንሕና እዚኦም ስሉስ ክዳን ዝበሃል ሰለስተ ክፍልታት ኣብቲ ኣዶብሓት ተሳተፉ፣ ከም ክፍልታት ኣይተሳተፉን ማለት ከም ሓደ ኣካል ኣይንቕበሎን ኢና። እዚ ናይ ስሉስ ክዳን ዝበሃል ዘሎ ወይ ሰለስተ ክፍልታት ኣልውሕደ ሱላሲያ ዝበሃል ዘሎ እዚ ኣይንቕበሎን ኢና፣ ክፈርስ ኣለዎ። በቲ ናይ ክፍልታት ከም ቀደም ኣብኡ ተመሊሶም ንሶም ከዓ ኣይሽዑ እቲ ናይ ሰለስተ ክፍልታት ኣይሓበራን ሓንቲ መርሕነት መሪፆም ዳ እምበር ኣብቲ ናይ ዓረዳይ 68 ዝተኻየደ ኮንፈረንስ ግና እቲ ግዜ ኣይርከቡን ማለት ኣብ መንጎ 6 ወርሒ 7 ወርሒ ኣዶብሓ ስለ ተመዲቡ ነይሩ። ድሓን ኣብ ኣዶብሓ ንሪኦ ኢሎም ማለት እቲ ሰለስተ ክፍልታት ናይ ብሓባር ማለት እቲ ናይ ምትሕንፋፅ ዝበሃል ዝነበረ ኣይተፈፀመን። ስለዚ ኢሎም ንሕና ምትሕንፋፅ ክንጅምር እንተኮይና በቲ ክፍልታት ኢና። ራብዓይ ክፍሊ እንታይ ይመስሉ ነይሮም? ክንደይ ትቁፅሮም? ሳልሳይ ክፍሊ እንታይ ዝመስል? ሓምሻይ ክፍሊ እንታይ? ኩሎም ሊስታታት ክወፅእ ኣለዎ። ሕጂ ኮሚቴታት ወፂኡ ነዚ ከተፃሪ ኢሎም 3 ወርሒ ግዜ ተዋሂቡና፣ በቦትኹም ተመለሱ። እዚ ኩሉ ሕጂ ብፅሑፍ ክቐርብ ኣለዎ። ድሕሪ 3 ወርሒ ኢማጂን ሕጂ ኣብቲኣ ቃል ናይ ኣቦ ሸነብ ክንምለስ ኢና። ድሕሪ 3 ወርሒ ኣኸባ ክንካየድ ኢና። እቲ ፀብፀባት ሒዝኩሞ እትመፁ ኩሎም ካብቲ ቀዳማይ ክፍሊ ንዕኡ ርኢና መርሚርና ብኡ ዳሕራይ እቲ ምትሕንፋፅ ክጅመር እዩ፣ ካልጥ ይበሃል ክጅመር እዩ ተባሂሉ። ኣነ ሕጂ እቲ ወረቃቅቲ ክገናፅል ከለኹ ኖትስ ንገብር እንዲና ነናሽዑ 3 ወርሒ ምስ በሉ ኩሉ ኣየስተብህሉናላ። ንሕና እቲ ቃል ማለት ከም ኣቡ ሸነብ ብዙሕ ይዛረብ ነይሩ፣ ሰብ የስሕቕ ነይሩ፣ ናይ ታሪክ ከዓ ይገልፀልና ነይሩ፣ እቲ ኩናት ዝካየድ ዝነበረ ከመይ ተበጊሱ፣ እዚታት ኩሉ ማለት ደስ ኢሉ ፅል ኢልካ ትሰምዖ ፅቡቅ ከዓ ነይሩ። መተባብዒ እዩ ንዓና ሓደሽቲ ድሕሪኦም ስለ ዝመፀና ንዓና ብዙሕ ዘረብኡ ጥዑም ስለ ዝነበረ ንሰምዖ ነይሩ። እታ ዕለት ግና በጋጣሚ ኣነ ቅድሚ 3 ወርሒ ምስ ኣኸለት ሱዳን ኣትየ ነይረ። ገለ ፈውሲ ክንገዝእ ገለ ብዙሓት ሓሚሞም ነይሮም። ኣነ ናይ ሓላፊ ናይ ክፍሊ ሕክምና ስለ ዝነበርኩ ብከሰላ ከይደ። እቲ ሓንቲ ንዓና እቲ ምትሕንፋፅ ንክደናግዮ ኢሎም ንሕና ሰበሲ ሓገዝ ጠጠው ኣቢልዎ። ስለዚ እቲ ናይ ምትሕንፋፅ ናይ ኸልጥ ዝበሃል ባጀት ከድልየና እዩ። ባጀት ስለ ዘይብልና ድሓን ሕጂ ቀስ ኢልና ንሪኦ ኢሎም ከደናግይዎ ማለት ሓሲብና። ኣነ ከዓ ብመንገደይ ሽዑ ንሱዳን ስዉእ መሓመድ ስዒድ ናውድ ነይሩ ሽዑ እቲ ሓላፊ ናይ ቤት ፅሕፈት ናይ ሰውራ ኣብ ከርቱም ከይደዮ እሞ ፀገም ኣለዎ። እዚኦም ሕጂ እቲ ምትሕንፋፅ ከደናግይዎ ይደልዮም። እቲ ጉባኤ ናይ ናሽናል እቲ ድሕሪ ዓመት ዝካየድ ይብሉ ኣለዉ። ሕጂ ንሕና ነጥቢ ነጥቢ ክነተግብሮ እንተኮይንና ቀደም እቲ ካልእ ድሓን ቀስ ኢልና ንሪኦ። ከመይ ጌርኩም ትሕግዙና ኢለ ኢሉኒ። ድሓን ኣነ ደው ኢለ ኣብቲ ቤት ፅሕፈትና በይሩት ዘሎ ኣብ ሰቤ ደው ኢሉ 25,000 ፓውንድ፣ እዚ ጊኔ ማለት እዩ ናይ ሱዳን፣ ድሕሪ ሰለስተ መዓልቲ ብህፁፅ ብኢድ ሒዞም ብፃይ ሰሊም ኩርዲ ዝበሃል ነይሩ ኣብቲ ቤት ፅሕፈት ኣብ ደማስኮስ ገንዘብ ሒዙ ንዓይ ኣረኪቡኒ። ኣነ ሕጂ እዚ ገንዘበይ ሒዘ እቲ ምትሕንፋፅ ከይደናጎ ኢለ እቲ ትብልዎ ዝነበርኩም ገንዘብ የለን ገለመለ የለን ንመሓመድ ኣሕመድ ዓብዲ ስዉእ እቲ ሓላፊ ናይ ቅያደ ልዓመ ተመሪፁ ስለ ዝነበረ ኩሉ ሰብ ንዕኡ ረኪበ ሰለስተ ነርና። ብፃይ ኣቡ ዓሊ፣ ዕስማን ኮሳይ፣ ንሕና ሽዑ ካብ ገደም ንሱዳን ብእግሪ ቀደም በቲ ግዜ ገለ 15 መዓልቲ የድለከ። ንሕና ብሓሙሽተ መዓልቲ ጌርና ለይትን መዓልትን ከይደቀስና ጥራይ ማይ ወሲድካ ምሳኻ በር ሱዳን ኣቲኻ ካብ በር ሱዳን ከዓ ህፁፅ ንከርቱም ክኸይድ ኢለ ነፋሪት ወሲድና ንከርቱም ክኸይድ። ብነፋሪት ከዓ ተመሊሰ ኣብቲኣ ማለት ኣኸባት ተፀዊዕናላ ዝነበርና መዓልቲ ከይንብክር እዚኣ ዕለት 24 ኣጉስት፣ ሶሪ፣ 24 ኖቬምበር፣ ኖቬምበር ማለት ካብ ኣጉስት፣ ሰፕቴምበር፣ ኦክቶበር፣ ኖቬምበር፣ ሰለስተ ወርሒ ማለት እቲኣ ቃል ዘቕረበላ መዓልቲ ኣቡ ሸነብ ኣኺላ ኣላ ማለት ኣብኣ በፂሐ። ገንዘቡ ኣረኪበዮ ንስዉእ መሓመድ ኣሕመድ ዓብዱ፣ እቲ ሓላፊ ናይ ቅያደ ልዓማ ዝነበረ ኢለዮ። እቲ ጉዳይ ናይ ገንዘብ መዛረቢ ኮይኑ ነይሩ። ሰበ ኣይሰድድን እዩ ሓገዝ ተባሂሉ። እዚ ማለት ከደናግይዎ ሓሲቦም ስለ ዘለዉ ኣነ ብናተይ ተበግሶ ከይደ ኣባል ናይ ቅያዳ ስለ ዝኾንኩ ኣብቲ ቤት ፅሕፈት ከርቱም ዘሎ ተዛሪበ። ስዉእ መሓመድ ስዒድ ናውፅ ከዓ ተበግሶ ወሲዱ ደው ኢሉ ብህፁፅ ስለ ዝበሎም እቲ ዘድሊ ዘሎ ገንዘብ ዝያዳ ንሶም 15,000 ኢሎም ነይሮም፣ 25,000 ብናይ ሱዳን ማለት ሰዲዶምና። ሕጂ ኣነ ተገሪሀ ነይረ ሽዑ ኣረኪበ። ሽዑ ገንዘብ መፂኣ ከይዶም ዘየስተብሃልናሉ ንሕና ኮፍ ኢልና ከሎና ኣብቲ ኣኸባ ንፅበ ብፆተይ ኣብኡ ነይሮም። እናተፀበና ነቲ ኣኸባ የማን ፀጋም እቲ ኩሉ እቲ ጎቦታት ነይሩ ወተሃደራት ኣኽቢቦሞ። ኣነ ሕጂ ማለት እዚኦም ናይ ሓለዋ ናይ ቅያደ ልዓማ ክኾኑ እዮም ወይ ገለ ገለ ተልዒሉ እንታይ ሽዑ ማለት ንስኻ ኣብኡ ኣብቲ ገድሊ ስለ ዘለኻ ሕማቅ ክትሓስብ ኣይትኽእልን። ኣኸባ ምስ ተፀዋዕና ኣብቲ መንጎ ኣነ ገንዘብ ኣረኪበ ገለ 2 ሰዓት ምስቲኦም ብፆትና በዓል ስዉእ እብራሂም ዓፋ፣ በዓል ተጋዳላይ ዑማሮ ኩሎም ኣብኡ ዝነበሩ ተጋደልቲ ሰላም ተባሂልና እቲኦም ምሳና ካብ ቅያደ ልዓማ ዝተመረፁ በዓል ብፃይ ኢሳያስ ኣፈወርቂ ኩሉና ኣብኡ ኮፍ ኢልና ከሎና ኣኸባ ትፅውዑ ኣለኹም ተባሂልና። ንሕና ሕጂ እዚኦም ናይ ሰለስተ ክፍልታት ብሓባር ዝነበርና ብሓባር ከዓ ኣብ ቦታ ፍሉይ ቦታ ኣብኡ ኮፍ ኢልና ነርና። ኣብኡ ምስ ተፀዋዕና ኢማጂን ኖቬምበር ዕለት 24 1969 ሰለስተ ወርሒ መሓመድ ኣሕመድ ዓብዱ ከፊትዎ ደቃይቕ እኳ እቲ ኣኸባ ከፊቱ ዳሕራይ ከዓ ኣርደን ስላሕ መፂኦም ኣኽቢቦም እቲኦም ናይ ፀጥታ ብሳልሕ ሓዮቲ ዝምርሓ ናይ ጀብሃ ማለት ፀጥታ እዩ። ኢድኩም ኣልዕሉ ተባሂልና ኩልና ብሓባር ሕጂ ኩላ እቲኣ ኣባላት 38 ኣብኡ ዝነበሩ ኢዶም ኣልዕሉ ከምዚ ናይ ካውቦይ ፊልም ይመስል ሽዑ ዋ ንኩሎም ሓሊፎምሲ ኣነ ጫፍ ኢለ ብኣይ ጀሚሩ። ንዓይ እቲ ዝነበረኒ ብረት ኣግዲፎም፣ ነቲ ካልኣይ ከዓ ዓምር ሸሃቢ፣ ኣብራሂም ጅሜል፣ ኩሎም እዚኦም ሕጂ ደቂ ሓደ ከባቢ እዮም። ኣነ ከዓ ኢለ እታ ንብፃይ ኢሳያስ ስሒቶሞ ከይኮኑ ገለመለ ኢልና ሽዱሽተ እቲኦም ኩሎም ውፅእ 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 ኣቢሎም። እዚ ንምንታይ እንታይ ኢልካኒ ሕጂ እዚ ፀቕጢ ንሰበ ንክገብሮ እዚኦም ደቂ ባፅዕ እዮም፣ ንዖም እንተኣሲርና ንሱ ማለት ከምቲ ንሕና ንደልዮ ከረክበና እዩ። እዚኣ ሕጂ ከምዚ ዓይነት ትማሊ ምስ ለይቲ ምስ ኣንበብኩ እዚ እኳ ሕጂ ዝገደደኒ እዚ መደብ ዝገብር ዘለኹ ጠንቋል ድዩ ተጋዳላይ ኣቡሸነብ ኢለ ሓስብ ነይረ። 3 ወርሒ መፂኹም ሲ ኢማጂን እቲ ኣኸባ ከዓ እንደ በጋጣሚ ድዩ ነይሩ ወላ ገለ እቲ ሴም እቲኣ ቦታ ኣዶብሓ ጉባኤ ዘካየድናላ እቲ ኣኸባ ናይ ቅያዳ ልዓማ ዘገርና ዘሴም ንሳ እቲኣ እቲ ቦታ ከዓ ኣዶብሓ ንሱ እዩ። ኣነ ሕጂ ኣብ ሓንጎለይ ዝመፀት ንዓ ተዘኪረ ኣብቲ ኖትስ ፅሒፈዮ ዘሎ ኣቡሸነብ ማለት ንቅድሚት ቅድሚ 3 ወርሒ ዝረኣዮ ጉዳይ ፍሽለት ናይ ተጋድሎ ሓርነት ኤርትራ ቅድሚ 3 ወርሒ ንሱ በቱ ጥዑም ቋንቋ ኣቡሸነብ ዝጥቀመሉ ኣቕሪብዎ ዳ እምበር ከም ሰሓቅ ከም ጆክ ገይሩ ኣቕሪብዎ ዳ እምበር ድሕሪ 3 ወርሒ ምስጢር ፍሽለት ተጋድሎ ሓርነት ኤርትራ ካብ ዝተበጊሱ ኣቡሸነብ ከዓ ቅድሚ 3 ወርሒ በቲ ኣቀራርባ እሱ ሕጂ ብዙሕ ፖለቲከኛ ኣይኮነን፣ ዶክተር ኣይኮነን፣ ሓደ ካብቲኦም ሓያላት ተጋደልቲ ተመክሮ ዘለዎ ሰብ እዩ። ተመክሮ ክብል ከለኹ እቲ መሬት ኤርትራ ዝፈልጥ ሰብ፣ ኣሕዛብ ናይ ኤርትራ ዝፈልጥ እዩ። ሕጂ እዚ ምስጢር እዚ ክሽፈን፣ እዚ ምስጢር ከይወፅእ ክንደይ መፃሕፍቲ ተፅሒፉ። እብራሂም መሓመድ ዓሊ ዝፅሕፎ ዘሎ ጀብሃ ከምኡ ማለት ኣነይ ንዓይ ስለ ዝኣሰሩኒ ዘይኮነስ ወይ ነዚኦም ብፆተይ ኣሲሮም ስለ ዝኾነስ ከምቲ ኣቡሸነብ ዝበላ ንሕና ሕጂ ሓንቲ ኣብ ቤት ማእሰርቲ ዘለና መዓዝ እያ ፍሽለት ንሱ ቅድሚ 3 ወርሒ ዝረኣዮ መዓዝ ክንርእዮ ኢና? ኣነ ሕጂ ኣይተፀበኹን። ጀብሃሲ በቲ ተግባር ዝገበርዎ ንወፃኢ ሰብ ሰዲዶም ኣብ ህልኽ ኣትዮም ምስኦም ምስ በዓል ስዉእ ሰቤ፣ ካልእ ከዓ እቲ ዘረባታት ዝዛረብዎ ዝነበሩ ንስኹም ማለት፣ እዚ ሰውራ እዚ ከምዚ ናቶም ወይ ከዓ ሕጂ ቁሩብ ስክፍታ ትፈጥር ዘላ ዓብ ኢልካ ክትዛረበሉ ዘይትኽእል ናይ ቀቢላ ሓንቲ መሲሉ። ሕጂ ንሕና ብዛዕባ ወያነ ኩሉ ሻብ ዘነቕርቦ እዚኦም ሕጂ እዚኦም ካድራት ናይ ወያነ ከዓ ከምዚ ስለ ዘምህርዎም ንሕና ኢና ንውንኖ፣ ኤርትርያሲ ናትና እያ። እሂ ኤርትራውያን ከ ከመይ ትግርኛ ዝዛረቡ ሲ ንሕና ከዓ ትግርኛ ስለ ንዛረብ ንሕና ኢና። እቲኦም ካልኦት ከ ኢሉ ሓደ ጋዜጠኛ ሓቲትዋ ንኡ እቲ መደባት ተቕርብ ዘላ። ደሓን ዝበላዕናዮ በልዑ መሰል ኣለዎም ክነብሩ። ቅያዳ ዓማ ከዓ ከምኡ ኢላ። እቶም ካልኦት ብሄራት ሲ ዝበላዕናዮ ይበልዑ። ምክንያቱ መርሕነት ንሕና ኢና። እቲ ሎጂክ ናቶም ቨሪ ሲምፕል ቋንቋ ከተቕርቦ እንተኾንካ ካብ ናይ ወያነ ኣይፍለን። ወያነ ከዓ ቅድሚ ህዝባዊ ግንባር ከይተመስረተት ከላ ምሕዝነት ምስ ወያነ ዝገበሩ ጀብሃ እዮም። ምስ ደርጊ ዝገበሩ ንሶም እዮም። ተብ ሓንጎሎም ዝነበረ ብዝኾነ ኮይኑ ማለት ከመይ ጌርካ እቲ ሰውራሲ ትሕቲ ቁፅፅር ናትካ ዘእትዎ። ትሕቲ ቁፅፅር ናትካ ሕጂ ብሽማል ኣነ 38 ትመረፅና እንታይ ነይሩ ተረኦም ካብ ሳልሳይ ክፍሊ ዝተመረፁ ወላ ካብ ቀይሕ ባሕሪ ንሕና ሲ ደሓን ገዲፎ ኣሲሮም እዮም። እቲ ኮዳ ነይሩ መሓሰሰ ይበሃል ብዓረብ። ብኮዳ እኳ እዩ እቲ ምርጫ። እዚ ማለት ደቂ ቀይሕ ባሕሪ ሽዱሽተ ንሃቦም፣ ሳሆ ክንድዚ ንሃቦም፣ ሙርተፈዓት ከምዚ ክንድዚ ንሃቦም። 38 እንተሪእኻ እዚ ናይ ኮሊሽን ናይ ቀቢላታት ነይሩ ወይ ኣውራጃታት ክትብል ትኽእል። እዚ ኣውራጃታት ኣብኡ እተመረፁ ቀደም ብመደብ ዝወፁ እዩ። ክንደይ ክትህቡና ኢኹም፣ ክንደይ ኢና ንበኩም። ሰለስተ ክፍልታት ብሓባር ቀደም ኣዶባሓ ከይበፃሕና ከለና ወዲኦሞ ነይሮም ማለት እቲ ዲል። ልኡኽ ሰዲድካ ንሳልሳይ ክፍሊ ንስኹም ክትመርሑ ኣለኩም፣ እዚኦም ስቕ ኢልካ ብሓይሊ ናይ ሰብ በድኣም የብሎምን፣ እዚኦም ደቂ ባሕሪ ኣሕመድ ንሶም ዓብሊሉ ኣለዉ ዝብል እዚታት ጎስጋስ ኣብ ደገን ወፃኢን ኣካይድካ ውዱእ ነይሩ ማለት እዩ። ንስኻ ሕጂ ከመይ፣ ኣነ ሕጂ ንዓይ ከመይ መሪፆምኒ ኢለ ሓቲተ ኣይፈልጥን። ኣብቲ ኣኮዳ እትዮም ብዙሕ ዓው ኢለ ዝዛረብ ስለ ዝነበርኩ፣ እቲ ዕድመ ናተይ ገሪሙኒ ከዓ ኣነ ሽዑ ኣብቲ ሽመይ ክፅዋዕ ከሎ ካብቲኦም ተመሪፆም ዘለዉ ብቁፅሪ ከዓ እንተሪእኻ ናተይ ዝለዓለ ቁፅሪ ኣምፀ። ንምንታይ ኣብ ሳልሳይ ክፍሊ ስለ ዝነበርኩ፣ ኣብቲ ኮድ ናይ ሳልሳይ ክፍሊ ስለ ዝኣተውኒ ኣብኡ ተመሪፀ። እዚ ሕጂ ንኸይወፅእ ክንደይ ተዋስኦታት ንዓና ኣሲሮምና፣ እቲኦም ምሳና እተኣሰሩ ቀቲሎም። በዓል ትኩ፣ በዓል ኪዳነ ክፍሉ፣ ምሳና ተኣሲሮም ዝነበሩ ሰለሙን ወልደ ማርያም፣ ብዙሓት ነይሮም ማለት ሕጂ ሽማቶም ዘይጥቀስ ኣብቲ ታሪክ። ገለ ሓሪዶሞም፣ ገለ ኣሲሮሞም፣ ገለ ከዓ ዳሕራይ ዝኸፍአ ከዓ እቲ ፋሕ ክትብል ከላ ጀብሃ እቲኦም ማለት ንዓና ምስ ኣሰሩ እቲ መደብ ዳሕራይ እቲ ኣቦ መንበር ናይ ፀጥታ ዝነበረ ሳልሕ ሓደ ብዝርዝር ከዓ ንዓይ መፅሓፍ ክፅሕፍ እየ ሓግዘኒ ምስ በለኒ እቲ ኩሉ ድሓን ወሲደዮ ኣለኹ ምሳይ ኣሎ ብዝርዝር። ንዓና ምስ ኣሰሩ እቲ ሓይልታት ምሳና ዝነበረ ማለት ንሕና ኩሉ እቲ ቦታ ሒዝናዮ ዝነበርና ኣብ ገደም ነና፣ ኣብቲ ጎቦ ገደም ናይ ሕክምና ናይ ክሊኒክ፣ ንእሽተ ክሊኒክ ጌርና ነና። ኣብቲ ከባቢ ከዓ ናይ ነበገደ ትበሃል ቦታ ካልኣይቲ ነይራትና፣ ኣብ ረብረብያ ሳልሳይቲ። ሰለስተ ቦታታት ማለት ገለ ኩናት ክካየድ ከሎ ኣብዚ ሰለስተ ቦታ እቲኦም ኣብ ኩናት ዝውግኡ ወይ ዝሓመሙ ኣብኡ ንእክቦም ነና። እዚ ሰለስተ ማለት ቦታ ይፈልጡን ናይ ሃንደሳ ነይሩ፣ ናይ ራሕባ ዝበሃል ነይሩ። ብዓቢኡ ከዓ እቲ ኣብኡ ዝነበሩ ወተሃደራት ሽዑ በዓል ኣብራሂም ዓፋ ገለ ብቁፅሪ እንተሪኣኻ ክንድዚ ኣይኮኑን። ግና እቲ መደብ ንዓና ምስ ኣሰሩ ገለ 300 ዝኾኑ ስርያ ትበሃል፣ ክልተ ስርያ ተዳልዮም ነይሮም። ንቀይሕ ባሕሪ ኣብቲ ቦታታት ናትና ሰዲዶም ነቲኦም ወተሃደራት ኣርደን ስላሕ ከተግብሮ። ግና ቀዲሞሞም እቲኦም ኣብኡ ዝነበሩ ገለ 70 ዝኾኑ ወይ 80 ዝኾኑ እቲኦም ናብቲ ክፍልታት ዘይኮነስ ኣብቲ ናይ ሃንደሳ ዝነበሩ፣ ኣብ ናይ ሕክምና ዝነበሩ፣ ናይ ኩሉ እቲ ናይ ፊዳኢን ዝነበሩ ኩሎም ገለ 70 ወይ 80 ዝኾኑ ባዕሎም ውሳነ ወሲዶም ንሕናሲ ንምንታይ እዚኦም ኣባላት ተኣሲሮም፣ እንታይ ሕጂ ዝካየድ ዘሎ ንኽሓቱ ወታደራት ንሕና ኢሎም ኣብዚ ኮፍ ኢልና ማለት ክንፅበ ኣይኮንና ንኽዶም ምስ ተባሃለ ኣብ ሽዑብ ከዓ ምስ በፅሑ ቅያደ ልዓማ ነቲ ኣብቲ ከባቢ እናኸደት ንሶም ከዓ ብመንገዲ እንድዒ ኣብ ሓንቲ ቦታ ተራኺቦም ብሌቓት ዋላ ተራኺቦም ሰላም ከይበሉ ብብፃይ ኣልኣሚን መሓመድ ስዒድ ዝመርሖም ዝነበረ ጉጅለ እኳ እዮም ኣብኡ ኣርደን ስላሕ ተቢሮም። ከይሓተትዎም ፈሊጦም እቲ ሕቶ ከየቕረቡ ከለዉ ኩሎም ኣርደን ስላሕ። ሕጂ እዚኣ ፅቡቕ ጌርና ንስማዓ እያ። እቲኦም 75 ወይ 80 ዝኾኑ ተጋደልቲ ብናቶም ተበግሶ ብሰላም ማለት ክንፈትሖ ኣሎና፣ ሕቶታት ክነቕርብ ኢሎም ንቅያደ ልዓማ ዝመፁ ኣርደን ስላሕ ኣተግቢሮሞም። ድሕራ ሕጂ ናይ ኤትኒክ ክሊንስ በሃል። መን ኢኻ ሽምካ፣ እንታይ ቀቢላኻ፣ ገለ መለ። ዋላ እቲ ሕጂ ወዲ ባፅዕ ኹን መበቀሉ ናትካ ማለት ካብ ገሽ በርካ እንተኮይኑ ወይ በንዓምር ሩት ኣሎካ እንዲ እቲ ቀቢላ ክሓቱኻ ከለዉ ገለ መለ። ደሓን ንስኻ ኣብዚ ጽናሕ። ደለዉ ሕጂ ኣምባሳደራት ኮይኖም ዘለዉ ገለ መለ ግና ኤርትርያ ኣነ ሕጂ ኣዝማደይ ኣኮይ ኩሎም ኣብኡ ኣብ ናቕፋ እዮም። ስድራና ገሊኦም ኣብ ከረን ገሊኦም ኣብ ናቕፋ ተወላሊዞም ከዓ ኣብኡ ከዓ ማለት ሕጂ ኣነ ሕጂ እቲ ዘመደይ ኣብ ናቕፋ ዘሎ ወዲ ናቕፋ እዩ ዝብለካ፣ ወዲ ባጽዕ እዩ። ኣብ ከረን ዝተወለደ ኣብ ኩሉ ቦታት ኣብ ቆርዳት ኣሎና፣ ኣብ ኩሉ ኣሎና። ሓንቲ ፋሚሊ ሲ ኣብ ኩሉ ፋሕ ዝበለ። ዘስካሕክሕ ግና ንስኻ መበቆል ኢኻ ወድና ኢኻ ኢልካ ጽናሕ ትረፍ። ነቲኦም ከዓ ማለት ኣነ ወዲ ዓፈር እየ ገለ ዝብል ንሱዳን ኣምሪሖም። እዚ ህዝባዊ ግንባር ሕጂ ንምንታይ ተመስሪቱ? እዚ ህዝባዊ ሓይልታት ክትብል ከለኻ እዚኦም ማለት ካብኡ ከዓ ፈልዮም ንስኻ ደሓን ኪድ ዕረፍቲ፣ ንስኻ ንሱዳን እቶ እናበሉ። እዚኦም እኳ እዮም ሕጂ ህዝባዊ ግንባር ከመይ ጌርና ንሕናስ እዚ ኩሉ ኣብ ገድሊ ካብ ስሳታት ከመይ ገይሮም ንዓና ፈልዮም ብሽም ብዓለት። ሓደ ከዓ ዝኸፍአ እቲ ሓላፊ ናይ ጸጥታ ዝነበረ ሳልሕ ሓዮቲ ስለ ዝበሃል ሓደ ወዲ ባጽዕ ጎረቤትና እዮም እዚኦም እንዳ ሓዮቲ። ምስኡ ሰለስተ ኣርባዕተ ተማሃሮ መንእሰይ እዮም። ኣብቲ ዶብ ኮንትሮል ይገብሩ ነይሩ። መንነትካ ይሓቱኻ፣ ታባይኻ። ንዖም ደስ ዘይብሎም ከምዚ ሕብሪ ዓይኑ ደስ ከምዚ መለስ ዝገበረ ዘይብሎም ንዓኻ ወይ ከዓ ይኣስሩኻ ወይ ከዓ ማለት ደስ ዘይብሎም ሕለፍ ይብለካ። ሓቲትዎም ከዓ ቀዳማይ ነገር ሽምካ ይሓቱኻ። ኣነ ገለ ገለ ሓዮቲ ምስ በለ፣ ዋ፣ ንስኻ ደኣ ዘመድና እንዲኻ፣ ደሓን ኪድ። እዚኦም ምሳይ ኣለዉ፣ ይኽዱ ምሳኻ። እዚ ከምዚ ዓይነት ናይ ሂትለር ዝገብሮ ዝነበረ ማለት ነቲ እምዩድ በብሓደ በገዛ ኣቲኻ ማለት መበቆልኻ ሃይማኖትካ ገለ ሓቲቶም ኣጥፊእዎም ማለት እዩ። ከምኣ ነይራ ቅያዳ ማለት እዩ። ስለዚ ማለት እዚ ሕጂ ዝጠራጠር ሰብ ቅያዳ ማለት ኣይበደለትን። እዚ ዳሕራይ ዝመፀ ግደፎ፣ እዚ ኩሉ ፌክ እዩ። ጉባኤ ዳሕራይ ጸኒሖም፣ ጸኒሖም፣ ጸኒሖም ኩሉ ምስ ተጻረዩ ክሊኒክ ምስ ገበሩ ዋን ዌይ። እዚኣ ናይ ዓዋተ ኮንፈረንስ 70 ድያ ዋላ 1971 ዘካየድዋ ማለት ንዓኣ ጌርና። እዚ እኳ ውሳነ ኣብ ኣዶብሓ ዝወፀ ንሱ ኣይኮነን። እቲ ካልእ ውሳነ እዩ። ጉባኤ ናይ ዓዋተ ዝገበርዎ እዚ ናይ ቀቢላ እዩ። ናይ ሰውራ ኣይኮነን። ንስውእ እድሪስ መሓመድ ኣዝም ፀዊዖም እቲኦም ማለት ሓደ ክልተ ከዓ ዲኮር ክትገብር በዓል ሕሩይ ተለባርዮ ዶ ገለ መለ 10 ኣምፂኻ ናይ ናሽናል ፊሊንግ ማለት ላዕሊ ኣምፂኻ ምስኦም እዚኦም ኦፖርቱኒስት ማለት ገንዘብ ሂብካ፣ እዚ ሕሩይ ተለባርዮ ሕጂ ብዙሓት ሰብ ዝስከፉ ንምንታይ ምስ ኩሉ ሰብ ትጠቕሶ ገለ መለ እዚ ኣነ ይፈልጦ እየ፣ ብኣካል ይፈልጦ እየ። ኣብ በይሩት ከሎ ድዒ ኣብኡ ንሕና ብስራሕ ንመላለስ ከሎና ኣብ በይሩት ክንደይ ሰብ ኣቦይ ዑመር እስኪ ሲነማ ንኽኣቱ መልእሎ እዩ ዝብል ሰብ እዩ። ሽዑ ክልምን ከሎ ኣነ ይርእዮ ነይረ። ሲነማ ክንኣቱ ኢና፣ ከረባታ ዓጢቑ ኩሉ ገለ መለ፣ ኣቦኡ ከዓ፣ ፍሉጥ ሰብ ስለ ዝኾነ ነቦኡ ኣኽቢሮም ማለት ንሲነማ ክኣቱ ማለት ሓግዙኒ ይብል ነይሩ ኣብ በይሩት። ኣብኣ ከዓ ሆቴል ይኸፍልሉ፣ ናይ መሓሸሺ ገንዘብ ይህብዎ ነይሮም። እናለመኑ እኳ እዩ። ከመይ መፂኡ መሪሕነት ናይ ጀብሃ ናይ ዳሕራይ እዚ ኣይስተብሀልኩሉ። ኣነ ግና ሽዑ ኣብ ገድሊ ከሎና ክንመፅእ ከሎና ብስራሕ ኣብ ይርእዮ ነይረ። እሱ ነይሩ። ካልኦት ከዓ ካብ ኣልጀር ዝመጡ በዓል ስዉእ ንያዝጊ ኩሎም ኣብኡ ነይሮም። ሕጂ እዚ ኣነ ከም ጌጋ ገይረ ወይ ንሰብ ክኹንን ከፅልም ዘይኮነስ ጀብሃሲ ኣብ ዕለት ጀብሃት ታሕሪር ትበሃል ተጋድሎ ሓርነት ኤርትርያ ንዓይ ዘይኮነስ ንኩሉ ህዝቢ ኤርትርያ ኣብ 1969 ኣብኡ ሞይታ ኣብቲኣ ኦም ኣዶብሓ ዝገበሩላ ነቲኣ ኦም ትሕቲኣ ፅላ ዝሃበቶም እቲ ሓወይ ኣእተውላን እቲ ምእሳር ማለት ከምኡ ነይሩ። ፊትና ይበሃል ብዓረብ። እቲ ኣብ መንጎ ሕብረተሰብ ፋሕ ዘበሎ ሕማም ዝፈጠረቶ ንሱ ኣይተፈወሰን። እዚ ከዓ ሕጂ እንታይ ታይትል ክትህቦ፣ እንታይ ርእሲ ክትህቦ ክትፅሕፍ ከለካ ይፅግመካ እዩ። እንታይ ክሳብ ሎሚ ኣብኡ ዝተሳተፉ ብፆትና ወይ ከዓ እቲኦም ኣብ ቅያዳ ልዓማ ዝተመረፁ ገሊኦም ሕጂ ኣብ ስዊድን ዓሪፉ፣ ገሊኦም ከዓ ሪኦም ኣለኹ። ገሊኦም ከዓ ሓደ ክልተ ኣለዉ። ዑስማን እዛዝ ዝበሃል ኣብ ኤርትራ ኣሎ። ግና እቲ ማጆሪቲ ብብዝሒ ከዓ ተሰዊኦም የለውን ኣብዛ ዓለም። እዚኦም ሕጂ ኣብ ደገ ኮይኖም ነዚ ብድሕሪት ኮይኖም ነዚ ነገር ዘበራትዕዎ ዝነበሩ ወይ ከዓ ብካሊእ ገይሮም ሓደ ካብኦም ስዉእ ዑመር ጃብር፣ እዚኦም ሕጂ ኣብ ደገ ዘለዉ፣ መሓመድ ዓሊ ኸይር ዝበሃል ከዓ ብሕማም ሕጂ ኣብ ሱዳን ከይዱ ኣሎ። እዚኦም ሕጂ ኣብ ዜና ዝነጥፉ ዘለዉ ኣብ ደገ ዘለዉ፣ ሓደ ክልተ ሽማቶም ዘንበቦም ዘለኹ ኣብቲ ናይ ጀብሃ ናይ ዜና ስለ ዝነበሩ ብድሕሪት ኮንካ እዚ ናይ ፋናቲዝም፣ እዚ ናይ ፍልልይ፣ እዚ ናይ ዓለት፣ እዚ ናይ ንስኻ ወዲ ባፅዕ ኢኻ፣ ንስኻ ወዲ በርካ ኢኻ ገለ ዝፅሕፉ ዝነበሩ እዚኦም እኳ እዮም ሕጂ ዳሕራይ 1981 ንሶም ኣብ ሜዳ ኣይነበሩን፣ ኣብ ደገ። ዓሊ መሓመድ ዓሊ ዝበሃል ኣብ ለንደን ዘሎ፣ እዚኦም ኩሎም ማለት ናይ ገዳይም ተጋደልቲ እዮም። ሕመት ኩሉ ኣብ ለንደን ዘለዉ እዚኦም ናይ ገዳይም ኩሎም ገሊኦም ኣብ ባግዳድ ዝተምሃረ፣ ገሊኦም ኣብ ሱርያ ዝተምሃረ፣ ገሊኦም ክሳብ ሕጂ ኣለዉ። እዚኦም እኳ እዮም ሕጂ ከምቲ ናይ ነፋሒቶ ሕብሮም ይቕይሩ። እዚ ኩሉ ግፍዕታት ገይሮም ዳሕራይ ንኤሪትሪያ ተመሊሱ ሃገራውያን ኮይኖም ምሕረት ተገይሩሎም፣ ስራሕ ተዋሂብዎም፣ ኣምባሳደራት ተመዚዞም፣ ኣብቲ ናይ ዝተፈላለየ ከዓ ናይ ወፃኢ ጉዳይ ኩሉ ተዋሂቡ። 10 ዓመት ኣብ ውሽጢ ሃገር ኮይኖም ስርሖም ይሰርሑ ነይሮም። ኩሉ እቲ ምስጢር፣ እንታይ ምስጢር ማለት፣ ኣኪቦም ኣኻኺቦም ብመደብ ከዓ ኣትዮም ነይሮም። እታ ሓንቲ ሕልሚ፣ እዚ ኩሉ ግፍዕታት ጌርካ፣ እዚ ኩሉ ቅትለት ጌርካ፣ እዚ ኩሉ ናይ ሕድሕድ ኩታን ኢዶም ብደም ዝተሓፀበ፣ ዳሕራይ ከዓ ኣብ ስርዓት ዋላ እናፈለጡ ከለዉ እቲ ስርዓት፣ እቲ መንግስቲ ሰላም ክመፅእ ክርስዕ ኣለዎ። ዋላ እቲኦም ኣብ ደርጊ ዝነበሩ ከይተረፈ ኩሎም ኣትዮም ሰርሑ። እዚኦም ሕጂ ካብ ኤሪትሪያ ምስ ወፁ ዱካናት ከፊቶም፣ ገሊኦም ጅሃድ ኮይኑ፣ ገሊኦም ከዓ ኣብ ቱርኪ ሕጂ ናይ ስኮላርስ ናይ ኦስሎም ገለ ገይሮም፣ ገሊኦም ከዓ ብታሕቲ ታሕቲ ምስቲኦም ናይ ኣጋዝያን ይሰዓሉ። ኣብቲ ውሽጢ፣ ኣብቲ ምስ ወያነ ኣብቲ ግዜ ወራር ከዓ ኣብ ኩሉ ማዕከናት ዜና ንሪኦም ነና። ካብ 60ታት ጀሚርካ ማለት ነዚ ኩሉ ናይ ሕድሕድ ክታን ውግእ ኣብ መንጎ ኤርትራውያን ተጋደልቲ ዝካየድ ዝነበረ ንሶም ከ ብድሕሪት ኮይኖም ብዜና ከምዚ ማለት ከምዚ ሕጂ ወያነ ክንስዕር ኢና ዝብሉ ንሱ ጀብሃ ክትስዕር እያ እናበሉ ዝፅሕፉ ዝነበሩ ኣብቲ ናይ ዓረብ ማዕከናት ዜና ንሶም። ንሕና ኤርትራውያን ሕጂ ክትሓቶም ከለኻ ኣበይ ዘላ ጀብሃ ጠፊኣ ገለ ይብሉ። ስለ ዘየንብቡ እዚኦም ኣይጠፍኡን። ኣብ ኣውስትራልያ ኣለዉ፣ ኣብ ለንደን ኣለዉ፣ ኣብ ኩሉ ኣብ ኣውሮፓ ኣለዉ፣ ኣብ ትሽም ኣለዉ። ኣይሞቱን እዮም እዚኦም። እዚኦም ጥራይ ማለት ገንዘብ ዝኸፍሎም ሰብ ደድሕሪኦም ዝኸዱ። ዋላ ሕጂ ፅባሕ እስራኤል እንተፀዊዓ ይኸዱ፣ ፀገም የብሉን። ኣሜሪካ እቲ ገንዘብ ቀጠር ትኸፍሎም ይኸዱ። ቱርኪ ኣሎ ገንዘብ ንዓ ምፅእ ከምዚ ሕጂ ማለት ማኣዲ እንተ ክበልዑ ይመፁ። ኣነ ሕጂ ሓንቲ ክብላ ዘለኹ፣ ካብዚ ጌጋታት ተምሂርና ዲና? ኩሉ ማለት ሕጂ 100% እቲ ህዝባዊ ሓይልታት ምስ ወፀ ካብዚ ጌጋታት ተምሂሮም ኢለ ኩሉ ሓሲበ ኣይፈልጥ። ኣይተምሃሩን። እዚ ኩሉ እናፈለጥካ፣ እቲ ናይ ኣብ ኤርትራ ዘሎ እናፈለጥካ መፂኻ ንስኻ፣ ኣነ ሕጂ ዝተቃወምኩ ሓንቲ ሎሚ ዓው ኢለ ክዛረበላ እንተኮይነ፣ እዚኦም ከዓ ተምሃሮ ኣብቲ ናይ ማእኸላይ ምብራቕ ዝተምሃሩ ኣትዮም ንጀብሃ ዘዕንዉ ንሶም እዮም። በዓል ስዉእ ዑስማን ዓጂብ፣ በዓል ገለ ሽማት ብዙሓት ኣለዉ። ኣብ ባግዳድ ዝተምሃሩ፣ ኣብ ሲርያ ዝተምሃሩ፣ እዚ ቲዮሪ ናይ ፓን ኣራቢስሞስ ሒዞም ዝመፅኡ ንዕኡ ማለት ከተግብሩ ሓገዝ ንክረኽቡ፣ ስኮላርሺፕ ንክረኽቡ ንደቆም ማለት ትምህርቲ ኣድልዮና ኣሎ ገለ ንዑ ሒዞም ነዚ ከተግብሩ እኳ እዮም እዚ ኩሉ ሽግራት ኣትዮም። ፍሽለት ናይ ጀብሃ ነዚኦም እዮም ሒዞሞ ዝመፁ። ኣነ እንታይ ጽበ ነረ? ነዚ ማለት 100% ክትዕርዮ ኣይትኽእልን ኢኻ። እና ቀስ ብቀስ እቲ ምሳኻ ዘሎ ተጋደልቲ ምሳኻ ዘሎ ክትንቅሕ፣ ኣልተርናቲቭ ክትፈጥር። እዚኦም ሕጂ ብቀቢላ ስለ ዝተበገሱ ንስኻ ከምኡ ማለት ብናይ ኣውራጃ ወይ ብቀቢላ ክትቅፅል ኣይትኽእልን። እዚኦም ሕጂ ህዝባዊ ሓይልታት ክትምስረት ከላ ካብ ሱዳን ሲ ንዓደን ተገዲዶም እኳ እዮም። ወይ ከዓ ቅያዳ ልዓማ ኩሉ ንዓኣቲ ሕብሪ ዓይኒ ናቶም ዘይዓጀባ ኣውፂኣቶም ከም ወያነ። እዚኦም 70,000 ወይ 80,000 ሰጊጋቶም፣ እዚኦም ከዓ ተጋደልቲ ካብ ሜዳ ዝሰገገት ቅያዳ ልዓማ እዮም። ልክዕ ከምቲ መለስ ዜናዊ ዝገበራ ንሰ እዚኦም ከዓ ኩሎም ሕጂ ኣነ ዝፈልጦም 70 80 ብል ኣለኹ፣ ግና ቀፂሉ ዋላ ኣብቲ ሓይልታት ኣብቲ ምስኦም ዝነበረ ንዓኻ ጥራይ ማለት ንስኻ ምስኦም ናይ ስምምዕ ናይ ሓሳብ ዘይኮነስ ናይቲ ኤትኒክ መታሕት፣ ቀይሕ ባሕሪ፣ ስስያሃዩ፣ እዚ ብሌን እዩ ገለ እናበልካ ኩሎም ማለት ኣውፂኦም ጠሪዞም። ኣነ ዝፅበዮ ዝነበርኩ ዓመትን 3 ወርሕን ኣብቲ መእሰርቲ ናይ ኣዶብሓ ከም እዚኦም ጨውዮም ንዓናሲ ንሰበ ፀቕጢ ንክገብረሉ ደቂ ዓዱ ደቂ ባፅዕ ስለ ዝኣሰርና ንሱ ኩሉ ክርክበና እዩ ዝበሉ ሰበ ኣነ ኣይፈልጦን። እዚኦም ምሳይ ተኣሰሩ ከዓ ሰበ ኣይፈልጦን። ግና ሓደ ሰብ ኣብ ኣስመራ ክውለድ ይኽእል፣ ኣብ ኣከለ ጉዛይ ክውለድ ይኽእል፣ ኣብ ኩሉ ምክንያት ኣብቲ ኣብ ባፅዕ ተወሊዱ። እዚ ሓጢኣት ኣይኮነን ማለት እዩ። እቲ ቦታ እተወለድካሉ ትቕይሮ ኣይትኽእልን ኢኻ። ወዲ ባፅዕ ኢኻ። ኣብ ኣስመራ ዝውለድ ወዲ ኣስመራ እዩ። ንሶም ግና ኣብቲ ሓንጎሎም ዘሎ ጥራይ እቲ ከባቢኦም ወዲ እቲ ከባቢ ክትኾኑ ኣለኩም። ብቀቢላ ከዓ ዋላ ሓንቲ ቀቢላ ሕጂ ንብላ ዘሎ ቀቢላ ከዓ ሰለስተ ኣርባዕተ ኣብ ውሽጣ እንተሽሙ ስለ ዘሎ ዋላ ንዕኦም ከማን ኣባሪሮም ጅሃድ ክምስርቱ ከለዉ ልክዕ እቲኣ ቀቢላ ከዓ ጅሃድ መስሪት። እኽዋን ሙስሊሚን ክምስርቱ ከለዉ ልክዕ እቲአን ቀቢላታት ስለ ኣብ መንጎኦም ሕንፍሽፋሽ ዝኣተወ ናትካ ዱካን ትኸፍት። ንስኻ እኽዋን ሙስሊሚን ትኸውን፣ ንስኻ ናይ ሰለፊዝም ትገብር፣ ንስኻ ከዓ ናይ ስኮላርስ ትገብር። እዚኦም ኣብ ስእሊ ወፂኦም ዘለዉ ረኣይዎም። ሓንቲ ዓይነት እዮም፣ ዋን ፋሚሊ። ኩልካ ኮለል ዘብሉና ዘለዉ እቲ ካብ ኣዶባሕ ሕማም ዝጀመረ ክሳብ ሕጂ ደቆም ደቂ ደቆም ይቕፅልዎ ኣለዉ። ኣነ ሕጂ እንታይ ሕጂ ቁሩብ ንዓይ ፀገማት ዝፈጥረለይ ብዛዕባ ናይ ህዝባዊ ሓይልታት ኣብኡ ነይረ። ካብ ማእሰርቲ ምስ ወፃእና ምስ ስዉእ እብራሂም ዓፋ ምስቲኦም ካልኦት ከዓ ኩሉ ንሕና ዘይተሳተፍናሉ ኩናት ኣይነበረን። ኣባላት ባድር መፅሓፍ ናቱ ይገልፁ ኣብኡ ነይረ። ከምዚ ክንቕፅል የብልናን። ህዝባዊ ሓይልታት ኣብ ሰለስተ ተመቒላ ኣላ። እንታይ ፀገም? ስዉእ ኣቡ ጠያራ ናቱ ሓይሊ ኣለዎ። እዚኦም ከዓ ማርያ እዮም። ደቂ ከባቢ ዖበል ከዓ እቲ ክፋል ናይቲ ሕብረተሰብ ናይ በኒ ዓምር ክልተ ገዛ እንድዮም። ቲናይ ናቱ ሒዙ ተሽሙ ገይሩ ናይ ዖበል ገይሩ። እሞ ሕጂ እዚኦም ኩሎም ኣብ ዓደን ወይ ኣብ ስዱሕ ዔላ ኣብቲ ጉባኤ ተሳቲፎም ነይሮም፣ ተመሪፆም ከዓ ኣብቲ መሪሕነት። ከመይ ጌርካ ብኤትኒክ ሕጂ ንስኻ ናይ ማርክሲዝም ኢዲያሊዝም ሒዝካ ትመፅእ ብሰለስተ ከመይ ጌርካ? ዳሕራይ ብዓቢኡ ከዓ እቲ ሕልሚ ዝነበረ እቲኦም ሕጂ ኣብ ዓላ ዘለዉ ብፕሬሲደንት ኢሳያስ ዝምርሑ ከም ክርስትያን ምሳና ከም ክርስትያን ከም ተጋደልቲ ዘይኮኑ እንታይ ፈልጡ ሕጂ ከመይ ጌርካ ትቕፅል? ወላ እኽዋና ኣልመሲሕይን ገለ ንሃቦም ገለ ገለ ከምዚ ህያብ ንስኻ ኣብቲ ቦታ ኮፍ ኢልካ ኣብቲ ህዝባዊ ሓይልታት ንስኻ ምቅሊት ከምኡ እንድያ ትገብር ነይራ ምቕያድ ኣልዓማ እንታይ ለውጢ? ኣነ ከምኡ ዓው ኢለ ምስ ተዛረብኩ ተህዲዳት መፂኡ ብምእሳር ዋላ ብምቕታል። ሱዳን ክመላለስ ከለኹ እዚኦም ከምኡ ኣብቲ መሪሕነት ዝበሩ ሓምዳን ክጠፍእ ኣለዎ ዝበሉ ብዙሓት እዮም። ኣነ ሕጂ ዝመፅእ ዘሎ መደብ ዘቕርቦ ገሊኦም ንዓይ ማለት በቲ ኮሜንት ወይ ሕቶታት ዝቐርበለይ ዘሎ እዚ ናይ ወልቃዊ ኣብኡ ኣትየ ሕጂ ክምልስ ኣይኮንኩን። ቀንዲ ሕጂ እዚኦም ከም ፈላጣት ወይ ከዓ ከም መስረቲ ናይ ህዝባዊ ግንባር ገይሮም ዝዛረቡ ዘለዉ እዚ ታሪክ ኣይፈልጥዎን። ህዝባዊ ግንባር ንዓይ ዋላ እዚ ሕጂ ብዙሕ ዝግለፅ ዘሎ ንሕናን ዕላማናን ገለ ዝበሃል ዘሎ፣ ንሕናን ዕላማናን እኳ ኣብ ህዝባዊ ሓይልታት ወይ ህዝባዊ ግንባር ኣብ ሰብዓታት ኣይወፅን። እዚ ብፃይ እስያስ ኣጋጣሚታት እኳ እዩ። ሕጂ ንሕና ክንእሰር ከሎና ንሱ ንዓላ ኮይኑ ብቁፅሪ ምስኡ ዝነበሩ ኣጋጣሚ ድዩ ዋላ ታሪክ ኣይፈለጥኩን፣ ኣነ ጌጋ ተረዲኡ ይኸውን። ምስኡ ዝነበሩ ሸውዓተ እዮም። ኣብ እድሪስ ዓዋተ ከዓ ብሸውዓተ ምስኡ ጀሚሮሞ እቲ ገድሊ። ህዝባዊ ግንባር ከዓ ብሸውዓተ ሰብ ካብ ዓላ 1969 ዝፀሓፈ ንሕናን ዕላማናን በዓል እስያስ ጀሚሮም። እዚ ሕጂ ኣናዘር ዲሜንሽን። ኣነ ንዓይ ከም ሓድሽ ሰውራ እዩ ተረእዩ። እዞም ሕጂ መፂኦም ማለት ከም ፈላጣት ረቂቅ ገለመለ ዝብሉ ዘለዉ እዚኦም እንታይ ይፈልጡ? ፕሬሲደንት እስያስ ግና ኣብ ዓላ ክኸይድ ከሎ 2 ዓመት እንታይ ይገብር ነይሩ? ምስ መን እንታይ ሕልሚ ነይሩ? እንታይ ይፅሕፍ ነይሩ? ግዜኦም ማለት ኣብ ኣውሮፓ ከይዶም ዋላ ኣብ ኣሜሪካ ንሕና ፅሒፍናዮ፣ ንሕና ኢና መስሪትናዮ እዚ ህዝባዊ ግንባር ዝብሉ ኣበይ እንታይ ይፈልጡ? መደብ እቲ ንሕናን ዕላማናን ቋንቋ ዓረብ ብትግርኛ ኣብቲ ሓንጎልና ዝነበረ ወይ ከዓ እቲኦም ኩሎም ውፁዓት ዝበሃሉ ኣሕዛብ ናይ ኤርትርያ ንዕኡ ኣፅኒዕኻ ዲዛይን ትገብር መደብ ማለት እዩ። ብላን ማለት እዩ። ጀብሃ ብዘይ ብላን ወፂኣ። እዚኦም ሕጂ ሸውዓተ ምስ ዓዋተ ነኽብሮም ኢና፣ ፈለምቲ ሰውራ እዮም ኩሉ ሓዚ መደብ ኣይነበሮምን። ካብ ደገ ከዓ ፅሒፎም እዚ ከምዚ ንሕና ንዕላማና ንፀሓፈሎም ሰብ የለን። ሕጂ እዚኦም ኣብ ዓላ ዝነበሩ በቲ ሕጂ ኣገላልፃ እዚ ናብ ናይ ክርስትያን እዩ፣ ናይ መታሕት፣ ናይ ሽሙ እዩ፣ ሙርተፈዓት እዩ ገለ ዝብሉ ዘለዉ። እዚ ከተግብር እንተኾንካ ኣብ ህዝባዊ ሓይልታት ትኣቱ፣ ኣብ ዝኾነ በይኑ ክእውጆ እንተዝኸውን ማለት ከምኡ ምኾነ፣ ከምዚ ናይ ቅያዳ ዓማ ናይ ቀቢላ ምኾነ ወይ ከዓ ናይ ኣውራጃ ምኾነ ኣይኮነን። እቲ መደብ ሕጂ ክሳብ ኣብ ውሽጥን ደገን ሰብ ዝነቕሓሉ ክንደይ ዓመት? ካብ 69፣ 70፣ 71፣ 72፣ 73 ማለት 7 ዓመት። ብላን ክህልወካ ከሎ ሰብ ክትርድእ ከዓ ዓቕሚ ክህልወካ ኣለዎ። እዚ ንሕና ንዕላማና ንፀሓፎ ዓቕሚ ስለ ዘለዎም ማለት ህርክት ከይበሉ፣ ሰብ ከይነዓቑ፣ እዚ ባይታ እዚ ንኩሉና፣ ኤርትርያ ንኩሉና ትኣኽለና፣ ንኩሉና ብሓባር ክንሰርሓላ ኢሎም። ያ ሓንቲ ጭርሖ ከዓ ኣብኡ ዘንበብኳ ሕጂ ኣልውሕዳ ኣልወጠንያ፣ ሓድነት ናይ ህዝቢ ኤርትራ። እዚ ኩሉ ሕጂ ዝዝርጋሕ ዘሎ ብዛዕባ ናይ ናሕኑ ንዕላማ፣ ዋላ ንሕና ከማን ተጋጊና ንኸውን፣ ተረዳድኣ ብትግርኛ ዘንበበ ኣሎ፣ ብዓረብ ዘንብብ ከዓ ብዙሕ ኣሎ ዘይክእሎ። ግና እቲ ቀንዲ ዕላማ እዚ ኣብ ዓላ ዝተጀመረ ንሱ እኳ እዩ። ካብኡ ወፂኣ እዚኣ ህዝባዊ ግንባር። ሕጂ ብዙሕ ሓምዳን ስቕ ኢልካ ናይ ፅልኢ፣ ናይ ገለመለ ይዛረብ ኣሎ ገለ ዝብሉ ኣበይ ኣላ እቲኣ ህዝባዊ ሓይልታት? ከም ተመስረተት ኩልና ሰሚዕና ኢና። ታሪክ ከም ዝተመዝገበት፣ ናይ ሕድሕድ ኩናት ከማን ከም ሰዓረት ኩሉ እዚ ንፈልጦ። ኣበይ ከይዳ ድሓር? ሕጂ እቲኦም ብቐሊል ገዋ ንሳ እንድያ ህዝባዊ ግንባር ተቐይራ ሽሙ ኣይተቐየረትን። እቲ ኣብ ዓደን ዝተፀሓፈ፣ እቲ 6 ወርሒ ትሬኒንግ ዝገበሮ ኩሉ ማለት ናይ ማኦ ሴቱንግ፣ ናይ ኪም ኢል ሱንግ፣ ናይ ማርክስ፣ ናይ ሌኒን ኩሉ ኣብቲ 6 ወርሒ ዝገበሮ ኣብዚ ኣበይ መን ክርድኦ እዚ? ኤርትርያ ንዑ ሒዝካ ክትመፅእ ከለካ መፃሕፍቲ ከዓ ማእለያ ዘይብሉ። ኣነ ኣብ ገደም ክርእዮ ከለኹ መፃሕፍቲ ክንዲ ገለ መን ከንብቦ? ህዝባዊ ግንባር ሕጂ ማለት ክትጅምር ከላ ናይ መሃይምነት ይበሃል፣ ኣናልፋቤት እዚኦም ቤት ትምህርቲ ከፊታ፣ ቀዳማይ ነገር ቤት ትምህርቲ ካድር ከፊታ፣ ቤት ትምህርቲ ዜሮ ከፊታ። ካብ ሃሁ ኣልፋቤት ማለት ኣሌፍ ባእ ሰብ ኣምሂርካ ኣንቂሕካ ዳሕራይ ንስኻ እተቕርቦ መደብ ክርድኦ ይኽእል። 6 ወርሒ ኣብቲ ናይ ዓብዱልኻልቅ ገለ ትሬኒንግ ጌርካ ንስኻ ንዓኻ ይርድኣካ እዩ። ኣብቲ ዩኒቨርሲቲ ዝነበርካ እቲ ሚኒንግ ማለት ዲያሌክቲክ ገለ መለ ኩሉ ንዓኻ ይርድኣካ። ኣበይ ትኸይድ ኣለኻ ግና ክትፈልጥ ኣለካ። ኣነ ከምኡ ኢለ እዮም ኣብ ገደም። እዚ ፕሮግራም ሒዝኩሞ መፂኹም ኣይሰርሕን እዩ። እዚኣ መንገዲ ባቡር ንሽዑብ ካብቲ ቀይሕ ባሕሪ መንገዲ ኣላ፣ ናይ ከትራሜላ ናይ ባቡር ኣላ። ኣብኡ እንተሰጊርካ ዝርድኦ ሰብ የለን። ኣብ ሽዑብ እንደኸድካ ዋላ ብሌቃት ዋላ ኣብ ናቕፋ እዚታት ዝርድኦ ሰብ ከምኡ ስለ ዝበልኩ ማለት ከይፈተኹ ወይ ክእሰር እዩ ኣብቲ ኩነታት ኣብቲ ኩሉ ስዉእ ኣብራሂም ዓፋ ምስቲኦም ካልኦት ከዓ ንሕና ኣብ ኩናት እና ኣተና ሽዑ ይብሉ ነይሮም። እዚ ሰብዚ ማለት በዚ ንሱ ሒዝዎ ዘሎ ሓሳብ ሕማቕ እዩ፣ ክእሰር ኣለዎ፣ ክቕተል ኣለዎ ገለ ዝብሉ ዝነበሩ ብዙሓት ነይሮም። ሕጂ ሓንቲ ዝብላ ኣነ ሜዳ ክምለስ ከለኹ 1971 ወርሒ 6 እቶም ሓለፍቲ ናይ ህዝባዊ ሓይልታት ኣኸባ ገይሮምልና ኣብ ገደም። ገሊኦም ከዓ ካድራት እዮም ኣብኡ ዝመፁ፣ ኣይፈልጦምን፣ ሓደሽቲ ነይሮም። 15 መዓልቲ ዋላ 3 ወርሒ ከይገበሩ ንሶም ሕጂ እቲ ቲዮሪ ዘቕርብዎ ዝነበሩ፣ ኣነ እቲ ናተይ እንታይ ትፈልጦ ንስኻ? ኣበይ ኣሎ እቲ ንስኻ? ኣበይ እቲ ጂኦግራፊ ናይ ኤርትራ እንታይ ትፈልጦ? ኣበይ ትኸይድ ኣለኻ? ኣብዚ ገደም ዋላ ኣብቲ ደንከ ኣብቲ ዝነበረካዮ ቦታ ኣብ ዓደን ክትዛረብ ትኽእል ኢኻ። ግና እዚ ህዝቢ እዚ እቲ ፀገማት ኣብቲ ግዜ ዝነበረ ንዕኡ ክትፍውስ እንተኾንካ ቀዳማይ ነገር እቲ ህዝቢ እቲ ፀገማት ዘሎ ክተፅንዖ ኣለካ። ኣየፅንዕዎን። እቶም ሓደ ክልተ መራሕቲ ኣብኡ ዝነበሩ፣ እቲ ሓደ ክልተ እዚኦም ህዝባዊ ሓይልታት ዝመርሑ ዝነበሩ ኣብ ሓንጎሎም ዝነበሩ ጥራይ መርሕነት። ኣብቲኣ ዶባሓ ኣይተመረፅናን፣ ሕጂ ኣብዚኣ ዕድልና እያ። እዚ እኳ እቲ ፀገም ዝነበረ። ኣነ ሕጂ እንታይ ኣእትዩካ፣ እንታይ ገዲሹካ ገለ ዝብል ዘሎ ፍሽለት ናይ ተጋድሎ ሓርነት ኤርትርያ ካብ 69 ጀሚሩ ቀፃሊ ከዓ ሕጂ ዝገብርዎ ድሕሪኡ ደሓን ትርእዮ ኢኻ። ናይ ሕድሕድ ክዳን ኩሉ ኣይተዓወቱን። ሕጂ ሓንቲ ኩናት እቲ ናቶም ሓይሊ ሕጂ ኣብቲ ናይ ሶሻል ሜድያ ፌስቡክ ጌርካ ገለ ገለ ክትዛረብ፣ እዚ ከዓ ማለት ኣሽሓት ኣለዉ ከምኡ ዝገብሩ፣ ፀገም የለን። ህዝባዊ ግንባር ከዓ ኣነ ሕጂ ካብ ላዕሊ እቲኦም ማለት መስረትቲ ናይ ህዝባዊ ግንባር ኮይነ ክዛረብ ኣይኽእልን። እዚ ሓያል ተበግሶ እዩ። ብመደብ ሓድነት ኤርትርያ ማለት ከምዚ ውድብ ዝሰርሓላ የለን። መበገሲ ናታ ንሳ ክትጠፍእ እንተኾይና ከዓ ዝፋሕ ዘብሉ ሓደ ክልተ ኣለዉ። ነዚ ሲስቴም እዚ ፕሮግራም ናታ እንተቀይራ ማለት የላን፣ ክትጠፍእ እያ። ከምቲ ማለት ጀብሃ ዝጠፍኣት ክትጠፍእ ትኽእል እያ። ስለዚ ክንጥንቀቕ ኣሎና ክብል ከለኹ እዚኦም ሕጂ ኣነ ዝብሎ ዘለኹ ገሊኦም ኣይርድኦምን። ኣይተወለዱን ነይሮም ሽዑ ኣብ 69 ገለ ክብል ከለኹ እዚ ማለት 50 ዋላ 60 ዓመት ዝገበረ ታሪክ ግና ካብኡ ተማሂርካ ከተስተብህል ኣለካ ማለት እንታይ ጌጋታት ተፈፂሙ፣ ንምንታይ ቅያዳሲ እዚ ኩሉ ሓይሊ ዝነበረ ገለ 40 50 ሽሕ ነይሮም። እቲ ብቁፅሪ ክትሪኦም ከሎ ተጋደልቶም ዝነበሩ ዋላ ኣብቲ ግዜ ክፍልታት ሓያል ኣበይ ከይዶም እዚኦም? ሎሚ ስእልታት ናይ እቲኦም ስውኣት ጠቂዖም ኣብ ሜልቦርን ኣብ ቤርስ ዝበሃል ኣኸባታት ዳሕራይ ከዓ ክፍልታት ገይሮም ኣልመንጠቀ ራብዓ ኣልመንጠቀ እቲ ስእልታት ኣነ እንታይ ኣብ ኣውስትራልያ ኮንካ ሕጂ እንታይ መንጠቀ ራብዓ ዘብህል ኣለካ? ኣኸባታት ይገብሩ፣ መዓልቲ ስውኣት ይገብሩ፣ ገለ ይገብሩ፣ ኩሉ እቲ ስእልታት ናይ ዓዋተ ዋላ ኣብቲ መቐለ ከይዶም ንዑ ኣብ ዝኸደዎ ቦታ እቲ ስእልታት ስእልታት ድዩ ሕጂ ንዓኻ እንተሽሙ ኣድላይ ድዩ? ታሪኽ ወይ ናይ ተገሩባ ናይ ገለመለ ኩሉ ዓኢዱን እናበልኹ ንምለስና ከዓ 40 50 ዓመት መዓስ ክትምለስ ኢኻ? ሕጂ ገሊኦም ኩሎም ሓሊፎም ከምኡ እናበሉ። ሕጂ ናይ መጨረሽታ ክብላ ዝደሊ፣ ትማሊ በጋጣሚ ሓደ ካብቲኦም ኣዕሩኽትና ዝበሃሉ ኣብቲ ግዜ ብረታዊ ቃልሲ ኣብ ህዝባዊ ግንባር፣ ፈታዊ ናይ ህዝባዊ ግንባር ይመላለስ ከዓ ነይሩ፣ ጀርመን እዩ፣ ጋዜጠኛ። ክልተ ሻብ ከዓ ምሳይ ንኤርትራ ዑደት ገይሩ ነይሩ ድሕሪ ናፅነት ኣብ 2001፣ ድሕሪኡ ከዓ 2000 በጋጣሚ እዚኦም ካብ ኢትዮጵያ ተሰጎጉ ገለ 70,000 ዝኾኑ ንዕኦም ኣብቲ መዓስከራት ናይ ረፊጂ ክንበፅሖም ዓዲ ቀሺ ዝበሃል ዝነበረ ዓብዪ ዝዓበየ መዓስከር ምሳይ ከይዱ ነይሩ። ክሳብ ዓሰብ ከዓ ዑደት ገይሩ። ቅድሚ ሰለስተ መዓልቲ በጋጣሚ ከምዚ ደዊሉለይ ነይሩ። እከታተላ እዚ ሆርን ኦፍ ኣፍሪካ፣ ፈታዊ ናይ ሆርን ኦፍ ኣፍሪካ ፈልጣ እዩ። ብዙሕ ጌርና ካብ ዘይንራኸብ ኣብዚ ናይ ፀገም ናይ ኮሮና ገለ ስለ ዘሎ ገለ ዓመት ከም ዘይርእዮ በጋጣሚ ምስ ሰለስተ መዓልቲ ደዊሉለይ። ኣነ ኢሉ እከታተሎ ኣለኹ። ገሊኡ I'm not satisfied በቲ ትፅሕፎ ዘለኻ፣ ከምዚ ማለት ክሳብ ሕጂ እቲ ቴማቲክ ናይ ከምዚ ናይ ውሽጣዊ ነገር ኣነ I'm not ብዙሕ ተገዲሰ ኣየንብቦን እየ። ግና እቲ ታይትል ብእንግሊዝ ዝፀሓፍ ዘሎ ርኢ ኣለኹ። ባይ ዘ ወይ ኢሉ ኣነ ሕጂ እዚ ናይ ገለ ኣሎ ብዙሕ ደጊምካ ደጋጊምካ ኣብቲ መደባት ተቕርቦ ዘለኻ፣ what's the mean of እዚ G15 G13 እንታይ ማለትካ እዩ? እዚ ንምንታይ ዘይትገልፅዎ? እቲ እንተሽማ ንሕና ኩሉ ሻብ ንዓና ሕጂ ወያነ ክንብል ከሎና ንኤርትራውያን ርዱእ እዩ። TPLF ክንብል ከሎና ርዱእ እዩ። G15 ክንብል ከሎና ርዱእ እዩ። G13 ክንብል ከሎና፣ እዚ ግና ንዕኦም ከምዚ ዓይነት ሚራክል። ሕጂ በዚኣ ከዛዝማ እንድየ፣ ኣገላልፃ ናተይ እንታይ ነይሩ? እዚኣ ኢለዮ ሕጂ ኮቪድ 19 ከበይ ተበጊሳ? ከበይ ነይሩ እቲ ኣብቲ መጨረሽታ ናይ ወርሒ ዴሴምበር 1919 ማለት ንሳ ኣብ ቻይና። ዳሕራይ ኣብዚ ኣውሮፓ፣ ኣብ ኣሜሪካ፣ እዚ ቫይረስ ናይ ኮቪድ 19 ካብ ቻይና ተበጊሱ ዳሕራይ ኣብ ዓለም ይዘውር ኣሎ። G15 ከዓ እዚ ቫይረስ ንሕና ከምዚ ናይ ኮቪድ 19፣ እዚ ኮቪድ 15 ከምኡ ልክዕ ካብ 1997 ሽዑ ማለት ኣይ ከምዚ ሕጂ ኣብ መርመራ ነይሩ ኣይፈልጡን እንታይ እዩ፣ እንታይ ዓይነቱ ኮቪድ። ንሕና ከዓ ኣብቲ ካብኡ ተጀሚሩ። ዳሕራይ ኢደንቲፋይ ጌርናዮ ኣብቲ ወራር ናይ ወያነ ክኸውን ከሎ 98 ክሳብ 2000 ሽዑ ኢደንቲፋይ ጌርናዮ። እዚ እዩ እቲ ቫይረስ። ቫይረስ ማለት ሕማም ኣብ ህዝቢ ኤርትራ ኣትዩ ዘሎ ንሱ እዩ ምስ በልክዎ ስሒቑ። ኣነ ከዓ እቲ ቫይረስ ናይ ኮቪድ 99 69 ኣብ ኣዶብሓ ነይሩ። እቲ ኢደንቲፋይ መዓዝ ኢና ጌርናዮ? እቲ ናይ ሕድሕድ ኩናት ክወፅእ ከሎ ሽዑ ማለት ተረዲኡና እዚ ኮቪድ ሕማቕ ከም ምዃኑ፣ እዚ ቫይረስ ክጠፍእ ኣለዎ ኢልና ማለት ኣጥፊእናዮ። ከዓ G13 ከዓ ከም ቫይረስ እየ ዝርእዮ፣ ከምዚ ኮቪድ 13 እየ ዝርእዮ። ሕጂ እቲ ኮቪድ በቲ ሕጂ ኩሉ ነንብቦ ዘለና ገለ ከባቢ ሕጂ ዓመት ጌርና ኣለና ተወሽብና ካብ ገዛ ንሰርሕ ኣሎና። እቲ ኮቪድ ከዓ ኣለዎ ፓራሌል ይወልድ እንድዩ። ንሕና ሕጂ ኩሉ እዚ G13 ይበል G15 ይበል ወያነ ይኹን ኩሎም ቅያዳ ዓማ ይኹን ኩሉ ማለት መኪትናዮ ኢና። ኣብ ፅቡቅ ግዜ ኣሎና ማለት፣ ግና እቲ ሕጂ እቲ ኮቪድ ዝወልዶ ሓደ ክልተ ኣብ ቤት ፅሕፈታትና ኣብ ውሽጥና ኣለዉ ክብል ከለኹ እዚ ዓብዪ ዓብዪ ፀገም ፈጢሩ ኣሎ። ንሱ እኳ ደመጅ ከምዚ ሕጂ ንስኻ ንሰብ ክትፅልም ትኽእል። ኖ፣ ነቲ ኮቪድ ኣሎ፣ እቲ ቫይረስ ኣሎ፣ ኣብ ውሽጢ ኣሎ፣ ኣብ ዲያስፖራ ኣሎ። ግና we can control it፣ ኣብ ቁፅፅር ክንእትዎ ንኽእል እዩ። ኣብ ቁፅፅር ክንእትዎ ክብል ከለኹ ናፃ ክንኸውን ኣለና ካብቲ ናይ ሕማም ናይ ኣውራጃ፣ ሕማም ናይ ቀቢላ፣ ሕማም ናይ ሃይማኖት ገለመለ። ካብኡ ናፃ እንተኾንካ ክትቆፃፀሮ ትኽእል። ስለዚ ናይ ሎሚ እታ ቀንዲ ዘዛረበትኒ እቲ ማለት ቃል ናይ ስዉእ ዑስማን መሓመድ እድሪስ ኣቡ ሸነብ፣ ገዲም ተጋዳላይ ምስ በዓል ስዉእ ሓምድ እድሪስ ዓዋተ፣ ገድሊ ካብቲኦም ሸውዓተ ምስኡ ዝተሳተፉ ነይሮም። ሕጂ ኣነ ኣብ መዛዘሚ ክብላ ከለኹ እቲኦም ኣብኣ ማለት ዓፅዋ እየ። እቲኦም ሕጂ ግፍዕታት ዝፈፀሙ፣ ሰብ ዝቀትሉ ዝነበሩ ኣበይ ኣለዉ? እዚኦም ባዝቦርታት ተዋሂቦም፣ እዚ እኳ እቲ ቀንዲ ሕጂ ንዓይ ዘዛርበኒ ዘሎ፣ እቲኦም ግፍዒ ቀተልቲ ብጃምላ ከዓ ሰብ ዝቀትሉ ዝነበሩ፣ እቲ ማለት ሕጂ ናይ ፀጥታ ናይ ኣውሮፓ ናይ ኣሜሪካ ኣይፈልጥ እንዲ ይፈልጥ እንዲ? ከመይ ጌርካ ዕቑባ ትህቦም? እዚኦም ባዝቦርታት ከዓ ናይ ኣውሮፓ ሒዞም ኣለዉ፣ ናይ ጀርመን ኣለዎም፣ ናይ ስዊድን ኣለዎም፣ ናይ ኣሜሪካ ኣለዎም፣ ናይ ብሪቲሽ ኣለዎም። እዚኦም ኩሎም መስረቲ ናይ ጅሃድ ሰብ ዝሓርዱ ዝነበሩ ኣለዉ። ኣብ መንጎና ኣለዉ፣ ኣብ ቱርኪ ኣለዉ፣ ኣብ ኩሉ ኣለዉ። ሕጂ ነዚኦም ሕጂ እንታይ ክትገብሮም ትኽእል? ክትገብሮም ኣይትኽእልን ኢኻ። እዚኦም ሕጂ ዜግነት ናይቲ ሃገራት ዘለዎ ሒዞም ስለ ዘለዉ ከምዚ ዕቑባ ዘይኮነስ ዜግነት ኣለዎም። እሞ ንሕና ኩሉ ወዲእና ኢና፣ ኣፃሪና ኢና። ሕጂ ፅቡቕ 100% ማለት ኩሉ ሰብ ኣለዉ። ሕማም ናይ ኣውራጃ ዘለዎም ኣለዉ፣ እቲ ሕብረተሰብና ኣለዉ። እዚ ንሕና ነቕርቦ ዘለና ፕሮግራማት ብዝተፈላለየ ቋንቋታት ዘይደልዩ ኣለዉ። ሓደ ካብኦም ከዓ ንዓይ ኩሉ ሻብ ኣድላይ ድዩ? ሕጂ ንስኻ ኣብዚ ጀርመን ኮንካ ገለ መለ ቋንቋ ዓረብ ክትቐርብ ፕሮግራማት፣ እሞ ሓደ ካብቲ ቋንቋታት ናይቲ ህዝቢ ኤርትራ ብትግረ ከዓ ሓንቲ፣ ሕጂ ብትግረ ቀሪብና ከዓ ገሊኦም ኣለዉ። ጥራይ ማለት ንስኻ ቋንቋ ዓረብ ስለ ዝተዛረብካ ንስኻ ዓረብ ኣይኮንካን። ግና ነቲም ፀላእትኻ ክትምክት እንተኾንካ ብኩሉ ቋንቋታት ክትቐርብ ክትኽእል ኣለካ። ሕጂ ኣነ ኣብ ዝሓለፈ መደብ ዝገበርኩዎ ሓንቲ ዝገበራ ኣብይ ኣሕመድ፣ ኣነ ኩሉ ከታተሎ ኣለኹ፣ ብዘይ ናትና ጉዳይ ስለ ዝኾነ ብዛዕባኡ ከዓ ብዝርዝር ክንኣቱ ኣይንኽእል ኢና። ግና ሊስታ ኣውፂኡ። እቲ ፅልኢ ክለዓል ምስ ረኣዮ፣ እቲ ህዝቢ ኢትዮጵያ ኩሉ ማለት ተወፂዑ ስለ ዝነበረ፣ እዚኣ ወያነ ዘይገበረቶ ግፍዕታት ከምዚኣ ናይ ቅያደ ልዓመ ካብኡ ይኸፍእ ከዓ። ስለዚ ኩሉ ህዝቢ ትግራይ ተጋግዩ ከይበሃል፣ እቲ ከዓ ዝካየድ ዘሎ ውግእ ተሪር ስለ ዝኾነ፣ ንምጥፋእ ናይ ህዝቢ ትግራይ ከይበሃል ሊስታ ወፅያ። ገበነኛታት ሕጂ ገለ 90 ገለ ዝኾኑ ኣለዉ፣ መርሕነት ዘለዎ ናይ ሕጂ እቲ ተሓታታይ ማለት ዋላ ኣብ ሱዳን ዝግበር ዝነበረ እዚ ናይ ዳርፎር ጀኖሳይድ ገለ መለ፣ ሕጂ እቲኦም ተኣሲሮም ዘለዉ ብቁፅሪ እንተሪእኻ 20 ይኾኑ፣ 30 ንሶም። ኣብቲ ስርዓት ዝሰርሕ ዝነበረ እቲ ማለት ምስ ናይ በሺር ስርዓት ዝሰርሑ ዝነበሩ ሓለፍቲ ይኹኑ ዋላ ነዚኦም ኩሎም ብጃምላ ሕጂ እቲ ናቶም ቲዮሪ፣ ኣይዲዮሎጂ ተኸቲሉ ዝሰርሕ ዝነበረ ኩሉ ክተኣስሮ ወይ ከተጥፍኦ ኣይትኽእልን። እቲኦም ቀንዲ ሕጂ እቲኣ ሊስታ 90 ሒዛ ኣላ። ክሳብ 100፣ 300 ወይ 500 ክትበፅሕ ትኽእል። ኣብኡ ክውዳእ እዩ። እዚኦም ዝሕዝዎም ኣብ ሕጊ ቀሪቦም ማለት ፈርድዎም። ግና ፅልኢ ኣንፃር ህዝቢ ትግራይ ከም ዘየሎ ባዕሉ ከዓ ኣብ ዝተፈላለየ ዘቕርቦ ዝነበረ ፕሬስ ኮንፈረንስ ኣቕሪብዎ ኣሎ። ንሕና ከዓ ሕጂ እዚ ታሪክ ዝገልፆ ዝነበርኩ ሎሚ ገለ ኣሎ ቅያዳ ልዓማ ክትብል ከለኻ ኩሉ እቲ ማለት ኣብቲ ግዜ ጀብሃ ዝነበረ ንዕኡ ከም ፀላኢ ገይሩ ይኽእል። እዚ ጌጋ እዩ። ነዚ ከዓ ዘበራትዕዎ ዝነበሩ፣ ንዕኡ ከዓ ኣብቲ ሕብረተሰብና ሕማም ንክፈጥሩ ኩሎም ኣብ ዲያስፖራ ኣለዉ። ፕሮፌሰራት ይኹኑ ዶክተራት ይኹኑ ንሶም ከም ጀብሃ ክበሃል ከሎ እዚኦም ፀላእትና እዮም። ቅያዳ ልዓማ ክብል ከሎ ማለት ቅያዳ ልዓማ ኩሎም ሓረድቲ እዮም፣ ቀተልቲ እዮም፣ ገለ መለ ዝብል፣ እዚ ሕጂ ኣብቲ መንእሰይ ሰፊሩ ዘሎ ብሓንጎሎም ንሱ። ሕጂ ንሕና ተቃወምቲ ክንብል ከሎና ኩሉ ማለት ዓው ኢሉ ዝዛረብ ወይ ነቐፈታ ዝገብር ወይ ከዓ እቲ ይብዛሕ ይሑድ ማለት ኣሎ እንድዩ፣ ኩሎም እዚኦም ከም ፀላእቲ ጌርካ ክትቕርቦም ኣይትኽእልን። ሕጂ ኣነ ከም ሓሳብ ኣቕሪበ ዘለኹ፣ እቲኦም ቀንዲ ኣብዚ ሽግራት ዘእተዎ ንህዝቢ ኤርትራ ኣይደንቲፋይ ጌርካ ብመፅሓፍ ይኹን ብመደባት ይኹን ብሽማት፣ ኣነ ሕጂ ኩሉ ሰኒደዮ ስለ ዘለኹ ብሽማት፣ ካብዚኦም 38 መን እዮም እዚ ዝመርሑ ዝነበሩ? ሓደ ካብኦም እቲ ዓብደላ እድሪስ ኩሉ ሻብ ገልፆ፣ ሕሴን መሓመድ፣ ሕሴን ከሊፋ ዝበሃል፣ እዚኦም ሕጂ ኮለል ዝብሉ ዘለዉ ብሽማት። 38 ክብል ከለኹ ሕጂ ንሕና ብኣና እቲ ጀኖሳይድ ብኣና ተጀሚሩ። ኣነ ሕጂ ተኣሲረ፣ ተቐጥቂጠ፣ ዓመትን 3 ወርሕን ፕሬዚደንት ኢሳያስ ምሳና ነይሩ። ንሕና ሕጂ ክልተ ኣኸባ ዋላ ሰለስተ ኣኸባታት ተሳቲፍና ዳ እምበር ቅያዳ ልዓማ ንሕና ከም መራሕቲ ወይ ከዓ እዚ ኩሉ ዝገብርዎ ዝነበሩ ግፍዕታት ኣብኣ ኣቲኻ ንዓና ሕጂ ከም ቀተልቲ ከም ሓረድቲ ክትቆፅረና እንተኾንካ ማለት እዚ እቲ ታሪክ ማለት ፅቡቅ ኣይነበርኩን ማለት እዩ። ኩሎም እዚኦም ሓለፍቲ ኣብ ህዝባዊ ግንባር ላዕለዎት ሓለፍቲ ዘለዉ ኩሎም ኣብ ጀብሃ ነይሮም። እቶም ኩሎም ብሓባር ባልማማ ሕጂ ኩሉ ኣብ ጀብሃ ዝነበረ ሕማቕ ክትብል ከለኻ ኣብ ሽግር ትኣቱ ኣለኻ ማለት። 30 40 ካብ ሚእቲ እቶም ከም መርሕነት ዘለዉ ሕጂ ኩሎም ገዳይም ተጋደልቲ ዝበሃሉ ኣብ ጀብሃ ነይሮም። ከይንጋገ። ሕጂ ከዓ ህዝባዊ ግንባር ክንብል ከለና ገለ 10 ወይ 100 ይኹን ዋላ 200 ጌጋታት ብላሻት ዘለዎ እዚኦም ስእልካ ማለት ዘይፈልጥዎ ኣብ ዝፈልጥዎ ኣብ ዘይፈልጥዎ ዝዛረቡ ዘለዉ ንሶም እንተተጋግዮም ንሶም ከዓ ነቲ ህዝቢ ጨኪኖም ዋላ ሓደ ሰለስተ ኣርባዕተ ሰብ ከምዚ ገይሮም ኢልካ ኩሉ ህዝባዊ ግንባር ተጋግዩ ማለት ኣይኮነን። ስለዚ we have to identify። እዚኣ ሊስታ ዝብላ ዘለኹ ኣነ እዚኣ መፅሓፍ ከምቲ ዝበልኩኹም ብዙሕ ሽማት ኣሎ ዝግለፅ። ኣነ ሕጂ ኣነ ዘብፅኦ ማለት ከምዚ ዓይነት ሕጊ ኣይኮነን። እዚ ትዕዝብቲ ናተይ። ዓይኒ ምስክር ይበሃል ብትግርኛ፣ ሻህድ ዓያን። ከይንጋገ እቲ ኩሉ ፀገማት ብሓደ ክልተ ዘጋንፈና ዘሎ ወይ ከም ህዝቢ ዘጋንፎ ዘሎ እዚ ፖለቲክ ናይዚ ሓያል ህዝቢ ህዝባዊ ግንባር ክኸውን ኣይኽእልን። ብዛዕባ ሓድነት ክንዛረብ ከሎና ኣብ ኤርትራ ከድካ ክትሪኦ ከለካ ሎሚ ኩላቲ ኣሃዛብ ኩላቲ ብሄራት ኣብ ዝኾነ ቦታ ዝተፈላለየ ፅፍሕታት ናይቲ መንግስቲ ኣብ ሚኒስተራት ይኹን ኣብ ሓይልታትና ይኹን ኣብ ኩሉ ሎሚ ሓደ ዓይነት ወይ ሓደ ብሄር ወይ ሓደ ዝኾነ ይኹን ዘሎ የለን። ሳዋ እንተሪእኻ ከዓ ከም ዓይኒ ዘለዎ ሰብ ክርኢ ኩሉ ትሽዓተ ብሄር ኣብኡ ኣለዉ ብሓባር። መንእሰይ ክንብል ከሎና ከዓ ሕጂ ኣኸባታት ኣብቲ ናይ መንእሰይ ክግበር ከሎ ቅድሚ እቲ ኮቪድ ኮሮና 19፣ 20 30 ሽሕ እዮም ኣብኡ ዝሳተፉ። እዚኦም ዝሳተፉ ከዓ ሓደ ብሄር ኣይኮኑን፣ ዋላ ካብ ሓደ ከባቢ መፂኦም ኣይኮኑን፣ ካብ ኩላ ኤርትራ። ፌስቲቫል ኣብ ኣስመራ ዝግበር ክትሪኦ ከለካ ቁሸት 19 ቁሸት ነዲቖም ኩሉ እቲ ናይ ባህሊ ናይ ትሽዓተ ብሄራት ኣብኡ ዘንፀባርቕ ፌስቲቫላት። ኣብ ባፅዕ ከዓ እቲ ናይ ዓመት ዓመት ዝካየድ ዝነበረ ምሕራር ሰውራ ፍንቅል ኣብኡ ከዓ ኩላ ኤርትርያ ትሪኣ እያ። ሕጂ ከምኡ ክንገብር ከምኡ ኣይገበርናን ክንብል ዘይኮነስ እዚ ንስኻ ሜንታሊ ኣብ ሓንጎልካ ኮይኑ ሶሊዳሪቲ ክትርኢ ክትኽእል ኣለካ። ህዝባዊ ግንባር ሕጂ ከምዚ ናይ ካምፓኒ ገይሮም ሒዞማ ዘለዉ ሓደ ክልተ ከምዚ ናትና እያ እዚኣ። ንሕና ገዛና እያ። ንሕና ንስኻሲ ኖ ኖ ምሳና ኮንካ። እዚ ናይ ቆልዑ እኳ እዩ። ህዝባዊ ግንባር ሽማ ኣልጀብሃ ሻዕብያ ክብል ከሎ ናይ ህዝባዊ ግንባር እኳ እያ። እቲኣ ሽማ ተኣኽላ። መፂኻ ኣብ ፀቢብ ኮርነር ኣእቲኻ ኣዕሩኽትኻ ዓዲምካ ናይ ዋትስኣፕ ግሩፕ ጌርካ ንሕና ኢና። ብቁፅሪ ክትሪኦም ከለካ እዚኦም ዋላ 0 ካብ 0 ኣይኮኑን። እዚኦም ክጋገዩ ይኽእሉ እዮም። ስለዚ ኣነ ኩሉ ሻብ ዓው ኢለ ዝዛረበኒ ዘሎ ኤርትርያ ርኢኻ ኣብ ዓዲ ዝካየድ ዘሎ መደባት ርኢኻ ክትዛረብ ክትኽእል ኣለዎ። ኣብኡ ጌጋታት እንተሪኢኻ ከዓ ክትነቕፎ መሰልካ እዩ። ኣብ ኩሉ ፌስቲቫላት ዝካየድ ከዓ ዓው ኢሉ ዝዛረብ ህዝብና ስቕ ኢልካ ማለት ደኒኑ ወይ ዘጣቕዕ ህዝቢ ኣይኮነን። ከምቲ ኩሎም እቲኦም ሓለፍቲ ክመፁ ከለዉ 4 ሰዓት ሴሚናር ዝካየደሉ ኩሉ ኣብ ልብኻ ዘሎ ትዛረብ፣ ጌጋታት ዘሎ ከዓ ኩሉ ትገልፅ፣ እቲ ዝግበር ዘሎ ዘይተገበረ ከዓ ትዛረብ። ሕጂ እዚኣ ኣነ ኩሉ ዝዛረቦ ዘለኹ ወይ ተጠንቂቕና ክንሰርሕ ኣለና ክብል ከለኹ እዚኣ ብጀርመን ጋይስል ይብሉ። ከምዚ ሓደ ጨዊኻ ኣብ ገዛኻ ትሓብኦ ወላ ኣብ ገለ ወለ እዚኦም ህዝባዊ ግንባር ክጨውዩ ኣይኽእሉን። ከምኡ ይመስሎም። ንሕና ኢና ብጀካና የለን። ኣብቲ ዕዳጋ ኣብቲ እንትሽሞ ኣብቲ ጎደናታት ወሪዶም ሻዕብያ ኦሞት ዝብሉ ዘለዉ ኣበይ ዝነበሩ እዮም? እንታይ ይፈልጥዎ ሻዕብያ? ሻዕብያ ናይ ኩልና እያ። ሻዕብያ ገዛና እያ። ፈቲኻ ኣቢኻ ኩልና ማለት እዚኣ ገዛና እያ። ናይ ኣዕሩኽትኻ፣ ናይ ኣውራጃኻ፣ ናይ እንትሽምኻ ኣይኮነትን እዚኣ። እዚኣ ናይ ኩሉ እያ። እዚኦም ከምኡ ዝሓስቡ ዝነበሩ ከዓ ስርሖም ርሕሪሖም ከይዶም ኣለዉ። ሕጂ እቲ ገዛ እቲ ናይ ኣውራጃ ክትህንፅ፣ ኣውራጃኻ ክትእክብ፣ ናይ ሕማም ናይ ሃይማኖት ክትእቱ፣ ናይ ቋንቋ ክትእቱ ገለመለ እዚኦም በዓል ዓጋዝያን ገለመለ ሸለል ኢልካ ትርእዮ። ግና ንሶም ማለት ዝቕይርዎ ኣብ ኤርትርያ ኣሎ። ኤርትርያ ሲ ካብቲኣ መዓልቲ ተመስረተትላ እዚኣ ህዝባዊ ግንባር ከይተሓለለት ትሽዓተ ቋንቋ ድምፂ ሓፋሽ ክትምስረት ከላ ብትሽዓተ ቋንቋ እያ። እዚ ሕጂ ማለት እዚ ኣይናትናን እዩ ዝብል ካልእ ቦታ ክደሊ ኣለዎ። እዚ ቋንቋታት ኣይናትናን እዩ፣ ንሕና ቋንቋና ጥራይ ትግርኛ እዩ ዝብል እዚ ካልእ ዓዲ ክኸይድ ኣለዎ። ኣብ ኤርትርያ ክነብር ኣይኽእልን። We are one። ትሽዓተ ቋንቋ፣ ሓደ ህዝቢ፣ ሓደ ልቢ። ሓደ ህዝብን ሓደ ልብን ከዓ መደብ ኣካይድና ነና ክኸይድ እዩ ከዓ ክጅምር ከዓ ሕጂ እንደገና። እዚ እኳ እዩ ንሕና ደቅና ከምዚ ዓይነት ትምህርቲ እንተዘየምሃርናዮ ማለት ከም እቲ ጌጋታት ቅያዳ ልዓማ ትገብሮ ዝነበረት ከምኡ ከይቅፅል ካብ ሓድነት ወይ ካብ ሃገር ንላዕሊ ዝስራዕ የለን። ተተንኪፍና ሕጂ ለይትን መዓልትን ይድውሉ ኣለዉ፣ ፀብፀባት ይፅሕፉ ኣለዉ፣ ሓምዳን ተጋግዩ እዚ ዝብሎ ዘሎ ፋሕፋሕ ዘእቱ ኣይኮነን። እዚ ኣብ ስራሕና ንመለስ። ቻርታ ናይ ህዝባዊ ግንባር ፅቡቕ ኣንቢብካ ብኣ ክትሰርሕ እንተኾንካ ኣይክትጋገን ኢኻ። እዚ ናይ ክሊክ ንብሎ ዘለና ጉጅለ ንእሽተ ፈጢርካ ንስኻ በይንኻ ዋላ ሕጂ ኣነ ዓው ኢለ ክዛረብ እንተኮይነ እቲ ፌስቡካት ንሶም ገይሮሞ ዘሎ እንተኣቲኻ እዚ ሓድነት ዘንፀባርቕ እቲ ኣድራሻ ናትካ ርአ መን እዩ እቲ ላይክ ዝገብረልካ ዘሎ ኮሜንት ዝገብር ዘሎ ረኣዩ። ብሓደ ሕብረተሰብ ብሓደ ዓይነት ፀቢብ መንገዲ ክትሰርሕ እንተኾንካ ንስኻ ከም ወልቂ ክትገብሮ ትኽእል ኢኻ። ግና ንህዝባዊ ግንባር ወኪልካ ከምዚ ክትሰርሕ ኣይትኽእልን። ህዝባዊ ግንባር ጀብሃ ሻዕብያ እኳ እዩ። ሻዕብያ ማለት ኩሉ ገዛ ናይ ኩሉ እያ። ሓደ ካሕኪሑ ክመፀካ ከሎ ንስኻ ከም ጋሻ ኣይትቕበሎን፣ ገዝኡ እኳ እዩ። ኣነ ክመፀካ ከለኹ ሕጂ ኣብቲ ቤት ፅሕፈት ንስኻ ንዓይ ከም ጋሻ ክትቕበለኒ የብልካ። ገዛይ እኳ እዩ እዚ። ኤምባሲ ክበሃል ከሎ ገዛና እዩ። ንኩሉ ክፉት እዩ። ዋላ ሕጂ ንስኻ ክመፀካ ከሎ ዝኾነ ይኹን ገዝኡ እዩ። ከምዚ ፅብብ ኣቢልካ ከም ናይ ሓደ ጉጅለ ሻዕብያ ከምኡ ኣይበለትን። ኣብ ዓዲ ክትኸይድ ከለኻ ዋላ ኣብቲ ግዜ ብረታዊ ቃልሲ ክትሪኦ ከለኻ ንኩሉ ክፉት እዩ። ሕጂ እቲኦም ኣብ ሻዕብያ እተሰለፉ ሃይማኖቶም ዝሓተቶም የለ፣ ኣውራጅኦም ሓተት መፅእ ማለት እዚ ገዛኻ ስለ ዝኾነ ትኣቱ። ብዘይግድሽ እንታይ ሽምካ፣ እንታይ ሃይማኖትካ፣ እንታይ ዓለትካ፣ እንታይ ካበይ መፅኻ ዝሓተካ ሰብ የለን። ኣብኡ ግና ናይ ሓባር ስራሕ ክትሰርሕ እንተኾንካ እቲ ጌጋታት ናትካ ኣብ ገዛኻ ገዲፍካ ኣብኡ ናይ ሓባር ክትምዕብል እንተኾንካ ናይቲ ናይ ሓባር ተማሂርካ ክትምዕብል ትኽእል ኢኻ። ሕጂ ኣነ ሎሚ እንድዒ እንታይ ብኣቡሸነብ ጀሚረ፣ ግና ኩሉ ሻብ ደጊመ ደጋጊመ ዘቕርባ ዘለኹ፣ እዚ ጌጋታት ካብ 69 ተጀመረ ንኸይድገም። ከምዚ እንተቐፂልና ከዓ ክድገም እዩ ይብል ኣለኹ። ኣብ ውሽጢ ሃገር ዘይኮነስ ኣብ ዲያስፖራ እየ ዝዛረብ ዘለኹ። በዚ ኣተሓሕዛ ዝሪኦ ዘለኹ፣ በዚ ኣቀራርባ ዝሪኦ ዘለኹ፣ በዚ ማለት ሕጂ ተበግሶታት ዝካየድ ዘሎ ብታሕትን ታሕትን ዝሪኦ፣ እሱ ከዓ ዓው ኢሎም ኣይዛረቡን እዮም። ወይ ኣብ ብርሃን መፂኦም ኣይዛረቡ፣ ኣብ ፀልማት እኳ ይኹን ዝካየድ። ታሕቲ ታሕቲ ኮንካ እቲ ኣጀንዳ ናይ J15 ከዓ ክሳብ ንሕና፣ ክሳብ ኣይደንቲፋይ ትገብሮ፣ ክሳብ ተለልዮ ክንደይ ዓመታት ወስድ። ሕጂ እቲኦም ኻላስ J15 የላን ጠፊኣ ገለ ዝብሉ፣ እዚ ስቕ ኢልካ ልዒልካ ዝብልዎ ዘሎ ኣለዉ። ኣብ ውሽጢ ሃገር ኣለዉ ዕንቅፋት፣ ኣብቲ ሚኒስትርታት ኮፍ ኢሎም ዕንቅፋት ዝገብሩ ብዙሓት እዮም። ግና ሕጂ ብሓንቲ መዓልቲ ፅባሕ ማለት ኩሉ ክትኣልዮ ኣይትኽእልን። ኣስተብሂልካ ግና ኣይደንቲፋይ ጌርካ ክትኣልዮ ትኽእል ኢኻ። መንግስቲ ከዓ ለይትን መዓልትን ከይተሓለለት ህዝባዊ ግንባር ብዓቢኡ ከዓ ካባይ ንላዕሊ ካብ ኩልና እዚ ንዛረቦ ዘለና ኣብ ደገ ኮይና ካባና ላዕሊ ስለ ዝበልጦ ንሱ ከይተሓለለ ግና ዓው ኢሉ ኣይዛረብን እዩ። ከምዚ ገይረ ከዓ ኣይብልን እዩ። መንገዲ እናፀረገ እኳ እዩ ዝኸይድ ኩሉ ሻዕ። ካብ ሰብዓታት ክሳብ ሎሚ ፀርያ እቲኣ ገዛ። ክንደይ ክንደይ ኣለዉ ፀገማት ተጋልፈ። ሎሚ ከምቲ ኩሉ ሻብ ዝብላ ወዲእ ኣለኹ። ግና እዚኣ ናይ ኣቡሸነብ ነስተብህለላ፣ እቲኣ ገዛ ባዕልና ዝሰራሕናያ ኣብ ኣዶብሓ ኦም ነይራ፣ ሸጀራ ፅላል ሂባትና። እቲኦም ኣብኡ ዝተሳተፉ ሓዊ እትዮም። ህዝባዊ ግንባር ከዓ ከም ኦም እያ፣ ንኩሉና ማለት ፅላል ሂባትና ዘላ ንሳ እያ። እቲ ሓደ ብዙሕ ፈተናታት ከዓ ሓዊ ክእትውላ ኣይኽእሉን። ግና ጌጋ መረዳእታ ዝህቡ ሓደ ክልተ ኣለዉ፣ እዚኦም ክእለዩ ኣለዉ። That's all። ቀደም ሱቕ ስለ ዝበልና ኣብቲ ስሳታት ስለ ዘይተዛረብ፣ ብፍርሒ ዘይኮነስ ኣነ ዓው ኢለ ዝዛረብ ነይረ፣ ተኣሲረ፣ ኣብቲ ካልእ ከዓ ዝዛረብ ነይረ። ግና እዚ ሱቕ ምባል ክንደይ ቪክቲምስ፣ ክንደይ ማለት እዚኦም ተቐተሉ፣ ተሰዊኦም፣ ንፉዓት ተጋደልቲ ስለ ዘይተዛረብና። ክሳብ ሎሚ ከዓ እዚ ህዝባዊ ግንባር ባህሊ ናቱ ዓው ኢሉ ኣይዛረብን። ዓው ኢሉ ስለ ዘይዛረብ ብዙሓት ለኽባጣት ኣትዮም ከዓ መንጢሎሞ። ሕጂ ንሶም ኮይኖም እቲኦም መስረቲ፣ ቀንዲ መስረቲ ናይ ህዝባዊ ግንባር ኣብ ውሽጢ ኣለዉ። ኣፍርዮም ከዓ ኣረኪቦም ከዓ። ኣብዚ ግን ኣነ ዝገርመኒ እቲ ማለት ኣብ ሰብዓታት ህዝባዊ ግንባር ኣብ ኩሉ፣ ኣብ ኣሜሪካ ይኹን ኣብ ኣውሮፓ ይኹን ዋላ ኣብ ማእኸላይ ምብራቕ እቲኦም መስረቲ፣ ቀንዲ መስረቲ ጀመርቲ ናይቲ ሎሚ ተነፂሎም ክብል ኣይኽእልን፣ ግና የለውን። ንምንታይ ኢልና ክንሓትት ክንኽእል ኣለና። ኣብዚ ጀርመን ኣነ ዝነበረሉ ዘለኹ ኣብ ሰብዓታት ኩሎም ብፆትና ንፈልጦም፣ ገሊኦም ተሰዊኦም፣ ገሊኦም ዓዲ ተመሊሶም ይሰርሑ ኣለዉ። ግና እቲኦም ካልኦት እቲኦም ጭው ዝበሉ ኣባላት ህዝባዊ ግንባር ኣይረኣዩን ኣሎ። ኣበይ ከይዶም? እዚ እኳ እቲ ሕቶ ኣነ ዘቕርቦ ዘለኹ ሕጂ። እዚ ደስ ዘይብሎም ብዙሓት ኣለዉ። እዚኦም ኸ ንሕና ኢና ህዝባዊ ግንባር ዝብሉ ዘለዉ ላዕልን መዓልቲ ኣብቲ ጎደናታት እንዳ ሻሂታት ከይዶም ዝዛረቡ ኣበይ ነይሮም? ዋላ ኣይተወለዱን ነይሮም። ዋና የብላን ድያ ህዝባዊ ግንባር? ንስኻ ስቕ ኢልካ ዓው ኢልካ ማለት ጌጋታት፣ እቲ ከዓ ተቕርቦ ዘለኻ ዋላ ብፅሑፋት ገለ መለ ንህዝባዊ ግንባር ይውክል ድዩ? እንደ ኣነ ሕጂ እቲ ቁሩብ ብዙሕ ይድውለለይ ስለ ዘሎ ንስኻ ሕጂ ሲ ኣብዚሕካዮ ገለ መለ፣ ኣነ የብዛሕኩዎን። ኣይ ኣብዛሕኩዎን። ኣነ ካብቲ መስመር ናይ ህዝባዊ ግንባር ወፂአ ኢለ ሓሲበ ኣይፈልጥን። ግና ኣብዚ ገዛይ ጌጋ ክኸውን ከሎ ከም ገዛ እየ ዝርእያ። ሓደ ክጋገ ኣሎ፣ ተጋጊኻ ዋላ ኣብ ስድራኻ ሕጂ ወድኻ ክጋገ ከሎ ዋላ በዓልቲ ቤትካ ገለ መለ ንሳ ትእርመካ፣ ንስኻ ከዓ ትእርማ። ደቅኻ ይእርሙኻ፣ ንስኻ ከዓ ትእርሙ። እዚ ግና ከም ታቡ ገይሮም ሒዞሞ ዘለዉ እዚኦም ማለት ገለ ኣለዎም። ገለ ኣለዎም ዝሓብእዎ፣ ገለ ኣለዎም እቲ ህዝቢ ክፈልጦ ዘይደሊ። ኣነ ከዓ ብዛዕባኡ ዝዛረብ ስለ ዝኾንኩ እዚ ቁሩብ ፀገማት ፈጢሩ ዘሎ ንሱ እዩ። ኣብዚ ሎሚ ወዲአ ኣለኹ። ንስዋኣትና መንግስቲ ሰማይ የዋርሶም። መፃኢና ከዓ ዓብዪ ዕድል ኣለዋ ኤሪትርያ ሳላ ንቕሓት ናይ መንእሰያትና። ሕጂ ንሕና እቲ ሓንቲ ንገብራ እዚ ኩሉ ንገልፆ ዘለና ንዓና ዘይኮነስ ነቲኦም ሓድሽ ወለዶ ክሰምዕዎ ይኽእሉ እዮም። ግና ከምዚ 100% ኣነ ዝብሎ ዘለኹ ብኡ ተመርኪስካ ስራሕ ክብል ኣይኽእልን። እዚ ሓሳብ እየ ዘቕርቦ ዘለኹ። እቲ ኣነ ንዓይ ዝተጋነፈኒ ወላ ንብፆተይ ዝተጋነፈ እገልፅ ኣለኹ። ካብኡ ክመሃሩ እንተደልዮም ክልክሎም ሰብ የለን። ክነቕፍዎ ከዓ እንተደልዮም ክነቕፍዎ መሰሎም እዩ። ኣነ ንመንእሰይ ሕጂ ኣብዚ ጌጋታት ንሕና ዝገበርናዮ ከይድገም ኢለ ኩሉ ሻብ ዓብ ኢለ ዝዛረብ ኣለኹ። ክሳብ ኣብ መፃኢ መደብ ንራኸብ ሰላም፣ ብደሓን ቀንዩ።